ጎይታ እዩ። ኢየሱስ ክርስቶስ ጎይታ እዩ። ሃሌሉያ። ፕሮግራምና ብስም ኣቦን ወድን መንፈስ ቅዱስን ሓደ ኣምላኽ ብጸሎት ክንጅምር ኢና። ሃሌሉያ፣ ሃሌሉያ። ስለዚ እግዚኣብሔር ዝሃበና ግዜ፣ ሃሌሉያ፣ ነዚ ብሩኽ ግዜ ጎይታ ዝሃበና ከነመስግኖ ኢና። ሃሌሉያ፣ ሃሌሉያ። እስከ ብምስጋና ኣብ ቅድሚኡ ብጸሎት ነቕረብ። ሃሌሉያ። እስኪ ነመስግኖ ነዚ ብሩኽ ጎይታ። ሃሌሉያ። ክምስገን ዝግብኦ እዩ። ሃሌሉያ። ክኸብር ዝግብኦ እዩ። ሃሌሉያ። ስሙ ልዕል ክብል ዝግብኦ ኣምላኽ እዩ። ሃሌሉያ። ዝግብኦ ስለ ዝኾነ ተመስገን፣ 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 ተመስገን ጎይታ። እስኪ ተመስገን በልዎ። ሃሌሉያ። እታ ዘለኹም ኾንኩም። ሃሌሉያ። ኣብ ዝሃለኹም ሃለኹም። ሃሌሉያ። ኣመስግንዎ ነዚ ኣምላኽ እዚ። ሃሌሉያ። ይግብኦ እዩ ክምስገን። ሃሌሉያ። ሃሌሉያ። ይግብኦ ኢየሱስ ክምስገን። የሱስ፣ የሱስ ተመስገን፣ ተመስገን ንብለካ ኣለና ጎይታ። ሃሌሉያ። ደው ስለ ዘበልካና። ሃሌሉያ፣ ሃሌሉያ፣ ሃሌሉያ። ኣብ ትሕቴኻ ስለ ዘለና፣ ኣብ ትሕቲ ሓለዋኻ ስለ ዘለና ተመስገን ጎይታ፣ ተመስገን። እስኪ ስለ ሓለውኡ ነመስግኖ። ሃሌሉያ፣ ሃሌሉያ፣ ሃሌሉያ። ኣይ ብኽእለትናን ኣይ ብሓይልናን፣ ብመን ደኣ? ብጎይታ። ሃሌሉያ፣ ሃሌሉያ። ካብ ሰዓርቲ ንበልጽ፣ ብክርስቶስ ካብ ሰዓርቲ ንበልጽ። ሃሌሉያ። እሰይ ጎይታ፣ ብኣኻ ካብ ሰዓርቲ ንበልጽ ኢና የሱስ። እሰይ ተመስገን፣ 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 ተመስገን ንብለካ ጎይታ። ሃሌሉያ። ኣመስጊንና ኣይንጸግበካን። ሃሌሉያ። ሓለዋኻ ዓብዩ እግዚኣብሔር። ሃሌሉያ። ሓለዋኻ ዓብዩ ጎይታ። ሃሌሉያ። እሞ ነመስግነካ ኣሎና። ዓብዩ ሓለዋኻ እግዚኣብሔር። ሃሌሉያ። እስኪ ካብ ቃል ኣምላኽ ከነንብብ ኢና፣ ብኡ ጌርና ከዓ ክንጽሊ ኢና። እግዚኣብሔር ይመስገን፣ ይመስገን የሱስ። ሃሌሉያ። ይግብኦ እዩ ክምስገን። ኣብ ዝሃለኹም ሃሊኹም፣ ኣብ ዝኾነ ኩነታት ሃሊኹም፣ ብዝሓለፍኩም ሕለፉ። ሎሚ ሃሌሉያ ንኣምላኽ ኣመስግንዎ። ሕጂ ንኣምላኽ ኣመስግንዎ። በቃ ይግብኦ ስለ ዝኾነ። ሃሌሉያ። ክምስገን ስለ ዝግብኦ። ሃሌሉያ፣ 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 ሃሌሉያ። ኣብ መዝሙር ዳዊት 127 ኣብ ጥቕሲ 1 ክንርኢ ኢና። እግዚኣብሔር ይመስገን። እግዚኣብሔር ንቤት እንተ ዘይሃነጻ፣ ሃነጽቲ ንኸንቱ ይጽዕሩ። መን ንቤት እንተ ዘይሃነጻ? እግዚኣብሔር ንቤት ተዘይሃነጻ፣ እቶም ዝሃንጹ፣ እቶም ገዛ ዝሃንጹ፣ ቤት ዝሃንጹ ንኸንቱ እዮም ዝጽዕሩ። ኦኬ፣ እንታይ ደኣ? እግዚኣብሔር ክሃንጻ ኣለዎ ማለት እዩ። እግዚኣብሔር ይመስገን። ስዒቡ እንታይ ይብለና? እግዚኣብሔር ንኸተማ እንተ ዘይሓለዋ፣ ሓላዊ ንኸንቱ ይነቅሕ ይብለና ማለት እዩ። እግዚኣብሔር ይመስገን። ደልያ ዘለኹ እታ ሓለዋ እግዚኣብሔር ትብላ። እግዚኣብሔር ይመስገን። ሓለዋ እግዚኣብሔር ደንቐኒ ነይሩ ሎማዓንቲ። እግዚኣብሔር ይመስገን። ሓለዋኡ ኣዝዩ ዓብዩ፣ በቃ ምክንኻኑ ዓብዩ ንዓና እግዚኣብሔር። ስለዚ እግዚኣብሔር ንኸተማ እንተዘይሓለዋ፣ ሓላዊ ንኸንቱ ይነቅሕ ማለት እዩ። ዋርድያ እንተገበርካሉ ብዘይ እግዚኣብሔር ኣይከውንን እዩ ማለት እዩ። እግዚኣብሔር እዩ ንኹሉ ክቋጻጸር ዝኽእል። ነቲ ሓላዊ እውን ከንቅሖ ዝኽእል መን እዩ? እግዚኣብሔር እዩ። መንፈስ ቅዱስ እዩ ማለት እዩ። እግዚኣብሔር ይመስገን። ሃሌሉያ። ስለዚ ሃሌሉያ፣ ሓለዋ እግዚኣብሔር ክበዝሕ ክንጽሊ ኢና። ኣሜን። ኣብ ሃገርና ሓለዋ እግዚኣብሔር ክበዝሕ፣ ኣብ ቤትና ሓለዋ እግዚኣብሔር ክበዝሕ፣ ኣብ ውሉድና ሓለዋ እግዚኣብሔር ክበዝሕ፣ ኣብ ቤት ኣምላኽና ሓለዋ እግዚኣብሔር ክበዝሕ። እሰይ፣ ሃሌሉያ። ኣብ ንኸዶ ኩሉ ሓለዋ እግዚኣብሔር ክበዝሓልና። ሃሌሉያ፣ ሃሌሉያ። ክንዝውር ከለና ሓለዋ እግዚኣብሔር ክበዝሓልና። ሃሌሉያ። ክንዘናጋዕ ከለና ዋላ እውን እንተኾነ ሓለዋ እግዚኣብሔር ክበዝሕ። ንመንእሰያትና ሓለዋ እግዚኣብሔር ክበዝሓሎም፣ ኣምላኽ ክሕልዎም። ሓለዋ እግዚኣብሔር ዓብዪ እዩ። ብኣእምሮና ኣይግመትን እዩ። ካብ ግምት ወጻኢ እዩ። በዛ ሰዓት እዚኣ ብዙሕ ሰብ ብብዙሕ ሓልፍ ክኸውን ይኽእል እዩ። ብብዙሕ ሓደጋ ክሓልፍ ይኽእል ይኸውን እዩ። ጸሎት ጻድቕ ግን እንታይ ኢልና? ብግብራ ተስልጥ እያ። እግዚኣብሔር ይመስገን። ክንጽሊ ከለና፣ ናብ እግዚኣብሔር ከነቕርቦ ከለና፣ ሃሌሉያ፣ ጉዳይና ሒዝና መጺና፣ ሕቶና ሒዝና መጺና፣ ንእግዚኣብሔር ክንህቦ ከለና፣ እግዚኣብሔር ከኣ ይምልስ እዩ። እግዚኣብሔር እርዳእካ ኣይብለካን እዩ ከም ሰብ። ሰብ ይርዳእካ፣ እግዚኣብሔር ይርዳእካ ኢልካ ከይድ ዓቕሚ ስለ ዘይብሉ ክኸውን ይኽእል እዩ። እግዚኣብሔር ግን ኩሉ ግዜ ሃፍታም እዩ። ሃፍታም ኣምላኽ እዩ። ብኹሉ ሃብታም፣ ኩሉ ከኣሊ፣ ዓብዪ ኣምላኽ፣ ኣብ ኩሉ ዝርከብ፣ ብሓደ ግዜ ኣብ ኩሉ ክርከብ ስለ ዝኽእል። ሃሌሉያ። ስለዚ ሓለዋ ኣምላኽ ክበዝሕ ጸሊና ማለት እዩ። እግዚኣብሔር ይመስገን። ጎይታ ተመስገን። ስለ ሓለዋኻ ነመስግነካ ኣሎና ጎይታ። ነቲ ኩሉ ዝገበርካልና ኣቐዲምካ ዝገበርካልና ኩሉ ካባኻ እዩ እሞ ንእመን ኣለና ጎይታ። የሱስ ተመስገን። ሃሌሉያ። ኣብ ሓይልና ኣይንእመንን፣ ኣብ ክእለትና ኣይንእመንን ጎይታ። ንስኻ ትሕልወና ስለ ዘለኻ ግን ነመስግነካ። ነዛ ሕጂ ሰዓት እኳ እግዚኣብሔር፣ ሃሌሉያ፣ ሓለዋኻ ክበዝሓልናስ ናባኻ ንጽሊ። ምንቶና ንስኻ ስለ ዝኾንካ ጎይታ። ጎይታ ሓለዋኻ ይብዛሕ። ኣብ ሃገርና ሓለዋኻ ይብዛሕ። ሃሌሉያ። ይብዛሕ ሓለዋኻ። ኣብ ህዝብና ሓለዋኻ ይብዛሕ። እሰይ፣ ኣርኢኻና ኢኻ ብዙሕ ሓለዋ እግዚኣብሔር። ሃሌሉያ። መንግስቲ ዘይክእሎ፣ ሰራዊት ዘይክእሎ፣ እስኻ በይንኻ ጥራሕ ትክእሎ ርኢና ኢና እግዚኣብሔር። ብዓይንና ርኢና እግዚኣብሔር። ኣብ ህይወትና ርኢና ኢና እሞ እግዚኣብሔር፣ ሕጂ ድማ ንሃገርና ሓለዋኻ ክበዝሓላ ንጽሊ ኣለና ጎይታ። ካብ ኩሉ ክፉእ ክትሕልዋ፣ ካብ ፈኸራ ናይ ጸላኢ ክትሕልዋ እግዚኣብሔር ጎይታ፣ ብውሽጥን ብደገን ብኹሉ ክትሕሉ እግዚኣብሔር፣ ንህዝብና ክትሕልዎ እግዚኣብሔር፣ መከርኡ ክትርኢ እግዚኣብሔር፣ ሕጂ እውን ሓለዋኻ ይብዝሓልና። ንህዝብና ሓለዋኻ ይብዝሓሉ ጎይታ። ኣምላኽ ነዛ ከተማ እውን እግዚኣብሔር ሓለዋኻ ክበዝሓላ ንጽሊ ኣለና። እግዚኣብሔር ኣቦ፣ ሃሌሉያ፣ ተኸናኸና። ንከተማ እግዚኣብሔር እንተዘይሓለዋ ኢልካና ኢኻ እሞ እግዚኣብሔር። ሃሌሉያ። ኣብ ፖሊስ ጥራሕ ኣይንገድፎን እግዚኣብሔር። ኣባና ጥራሕ ኣይንገድፎን፣ ኣብ ህዝቢ ጥራሕ ኣይንገድፎን እግዚኣብሔር። እቲ ናትካ ሓለዋ እግዚኣብሔር ዘተኣማምን ሓለዋ እዩ እግዚኣብሔር። እሞ ንልምነካ ኣሎና ነዛ ከተማ እዚኣ እውን ክትሕልዋ እግዚኣብሔር። ካብ ናይ ሰይጣን ስራሕ፣ ካብ ጥንቆላ፣ ካብ ኩሉ ክፉእ ነገር እዛ ከተማ እዚኣ እውን ክትሕልዋ እግዚኣብሔር። ኣብኣ ተቐመጡ፣ ሰላማ ድማ ድለዩ ኢልካና እግዚኣብሔር። ሰላማ ንደሊ ኣለና እግዚኣብሔር፣ ከም ቃልካ ጎይታ። ሓለዋኻ ይብዛሕ። ህዝባ ይዕረፍ ጎይታ፣ ብኣኻ ይዕረፍ፣ ንዓኻ ይርከብ ጎይታ። ሃሌሉያ። ንስኻ ሰላም ኩን እግዚኣብሔር። ነፍሲ ወከፍ ሰብ ንዓኻ ይፍለጥካ ጎይታ፣ ኣባኻ ይዕረፍ እግዚኣብሔር። ሃሌሉያ። ንስኻ ትሕሉ ምዃንካ፣ ካብ ኣክሲደንት ትሕሉ ምዃንካ፣ ካብ ብዙሕ ከቢድ ነገራት እግዚኣብሔር፣ ብተፈላለየ ዝመጽእ እግዚኣብሔር፣ ናይ ሰይጣን ውዲት፣ ናይ ኣጋንንት ውዲት እግዚኣብሔር፣ ነዛ ከተማ እዚኣ ክትሕሉ ንጽሊ ኣለና እግዚኣብሔር። ኣምላኽ፣ ነዛ ሃገር እዚኣ እውን ንጽሊ ኣለና እግዚኣብሔር። ብዙሕ እዩ ዝፍከረላ እግዚኣብሔር፣ ንስኻ ግን ኩሉ ከኣሊ ኢኻ። ሃሌሉያ። ኣብኣ ኸኣ ንቕመጥ ስለ ዘለናስ እግዚኣብሔር ኣቦ፣ ነዛ ሃገር እዚኣ እውን እግዚኣብሔር ክትሪኣ፣ ክትርሕርሓላ እግዚኣብሔር፣ ናባኻ ክትምለስ፣ እዳዋ ናባኻ ክትዝርግሕ እግዚኣብሔር። ኣምላኽ፣ ኩሉ ናባኻ ክጥቕለል ንጽሊ ኣለና እግዚኣብሔር። ምድሓን ክኸውን ኣብዛ ሃገር እዚኣ ንጽሊ ኣለና እግዚኣብሔር። ምድሓንካ ክዓቢ እግዚኣብሔር፣ ወንጌልካ ክዓቢ ንጽሊ ኣለና እግዚኣብሔር። ኣምላኽ፣ ንስኻ ሓለዋኣ ኹን ጎይታ። ንነፍሲ ወከፍ ሓላዊኡ ንስኻ ኹን ጎይታ። ይፍለጠካ፣ ትሕሉ ምዃንካ ይፍለጠካ፣ ትከናኸን ምዃንካ ይፍለጠካ፣ ካብ ክፉእ ነገር ትከላኸለላ ምዃንካ ይፍለጠካ ጎይታ። እግዚኣብሔር፣ they say we We trust in God። ኣብ ተግባር ግን ጎይታ ከምኡ ክኸውን፣ ኣባኻ ክኣምኑ እግዚኣብሔር ኣቦ፣ ኩሉ ዓሌት ናባኻ ክኣምን፣ ናባኻ ክመጽእ ጎይታ፣ ንዓኻ ክእመን ጎይታ ንጽሊ ኣለና እግዚኣብሔር። ትኽእል ኢኻ እግዚኣብሔር። ሃሌሉያ። መንእሰያትና ድማ ንዓኻ ንህበካ ኣለና ጎይታ። ሃሌሉያ። ንስኻ ክትጥቀመሎም ሓልዎም እግዚኣብሔር። ኣብ ኮሌጅ ሓልዎም፣ ኣብ ሃይ ስኩል ሓልዎም፣ ኣብ ኤሌመንታሪ ሓልዎም፣ ኣብ ኪንደርጋርደን ሓልዎም እግዚኣብሔር። ሓልዎም፣ ተኸናኸኖም እግዚኣብሔር። ኢድካ ሓጻር ኣይኮነትን እግዚኣብሔር። ልዑል ኣምላኽ ሓለዋኻ ክበዝሕ ንጽሊ ኣለና። ሓለዋኻ ይብዛሕ ጎይታ። ሃሌሉያ። ይብዛሕ ሓለዋኻ እግዚኣብሔር። ሃሌሉያ። ሃሌሉያ። ጎይታ፣ ኣብዛ ቤተ ኣምላኽ እውን ሓለዋኻ ክበዝሕ እግዚኣብሔር። ቀጽራ ብመንፈስ ቅዱስ ተቐጽረ ክኸውን እግዚኣብሔር ኣቦ። ሃሌሉያ። ክፉእ እግዚኣብሔር ኣቦ። ሃሌሉያ። ሃሌሉያ። ደጌታት ሲኦል ኣይሕይልዋን እዮም ኢልካ ኢኻ እግዚኣብሔር። ንቤትካ ንስኻ ሓሉ እግዚኣብሔር። ንስኻ ተኸናኸን እግዚኣብሔር። ንስኻ ኢኻ ተበጅኻያ ቤትካ እግዚኣብሔር። ኣምላኽ ንቤትካ እውን ንዓኻ ነረክብ ኣለና እግዚኣብሔር። ንስኻ ክትሰርሓ እግዚኣብሔር። ንቤት ንስኻ እግዚኣብሔር ተዘይሰሪሕዋ ኢልካና ኢኻ እግዚኣብሔር። እግዚኣብሔር ተዘይሃኒጽዋ ኢልካና ኢኻ እሞ እግዚኣብሔር ኣቦ። ሃሌሉያ። ንቤትካ ባዕልኻ ህነጽ እግዚኣብሔር። ጎይታ ህዝብኻ ኣነቓቕሕ እግዚኣብሔር። ንወንጌል ይነቓቓሕ ብኢየሱስ ክርስቶስ ስም። ዝተነቓቕሐ ይኹን ህዝብኻ ጎይታ። ሃሌሉያ። ሃሌሉያ፣ ሃሌሉያ። ግዜ የብለይን ይበል ጎይታ። ንዕዮኻ ግዜ የብለይን ይበል እግዚኣብሔር። ጎይታ፣ ሃሌሉያ። ካብ ክፉእ ኩሉ ሓልዎ እግዚኣብሔር። ንህዝብኻ ንስኻ ሓሉ እግዚኣብሔር። ንስኻ ተኸናኸን እግዚኣብሔር። ወልዑል ኣምላኽ ትኽእል ኢኻ ንስኻ ጎይታ። ርኢናካ ኢና ኣብ ህይወትና እግዚኣብሔር። ሓለዋኻ ርኢና ኢና እግዚኣብሔር እሞ ሕጂ እውን እግዚኣብሔር። ሃሌሉያ። ሓይልኻ ይብዝሓልና ጎይታ። ብጸጋኻ የዕጥቐና ጎይታ። ልዑል ኣምላኽ ተመስገን፣ ተመስገን ንብለካ ኣለና ጎይታ። ሃሌሉያ። ዓበይቲ ንኣሽቱ ኩሎም እግዚኣብሔር ኣቦ ንስኻ በርትዕ ጎይታ። ንስኻ ሓሉ እግዚኣብሔር፣ ንስኻ ተኸናኸን ጎይታ። ንዓኻ ነረክበካ ኣለና ጎይታ። ሃሌሉያ። ኩሉ ከኣሊ ኢኻ ንስኻ ንብል ኣለና እግዚኣብሔር። ከናፍርና ይእመናኻ ኣለዋ ጎይታ። ሃሌሉያ። ንስምካ ይእመና ኣለዋ ጎይታ የሱስ። እሰይ የሱስ፣ ስምካ ንጽውዖ ኣለና። ካብ ኩሉ ዘናግፍ ስምካ እግዚኣብሔር። ሃሌሉያ። ካብ ክፉእ ነገር፣ ካብ ተፈላለየ ነገር እግዚኣብሔር፣ ስምካ ንሓይልና ጎይታ። ሃሌሉያ። ኢየሱስ፣ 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 ስምካ ዓብዪ ጎይታ። ሃሌሉያ። እሰይ ጎይታ፣ ተመስገን፣ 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 ተመስገን የሱስ። ተመስገን፣ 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 ተመስገን። ነመስግነካ ጎይታ። ንባርኸካ ኣለና የሱስ። ኢየሱስ። ሃሌሉያ። እዚ ስለ ትገብር ተመስገን። ሃሌሉያ። ሓለዋኻ ስለ ዝበዝሕ ተመስገን። ተመስገን፣ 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 ተመስገን። ካብ በላዒ ብልዒ ተውፅእ ኣምላኽ ኢኻ እሞ ጎይታ። እሰይ፣ ንእመነካ ኣለና የሱስ። ንእመነካ፣ ንቓልካ ንእመኖ ጎይታ። እቲ ህያው ዝኾነ ቃልካ ንእመን ኣለና ጎይታ። እሰይ የሱስ፣ እሰይ የሱስ፣ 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 የሱስ። ኣሕዋተይ ሓልዎም፣ ንሓተይ ሓልወን እግዚኣብሔር፣ ነቦታተይ ሓሉ እግዚኣብሔር። ሃሌሉያ። ንቆልዑት መንእሰያት ኩሎም ሓልዎም እግዚኣብሔር። ናትካ ሓለዋ ይብዛሕ ጎይታ። እሰይ የሱስ። ሃሌሉያ፣ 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 ሃሌሉያ። ሃሌሉያ የሱስ፣ ሃሌሉያ የሱስ፣ ሃሌሉያ የሱስ፣ ሃሌሉያ የሱስ፣ ሃሌሉያ የሱስ፣ ሃሌሉያ የሱስ። እሰይ ተመስገን፣ እሰይ ተመስገን የሱስ፣ እሰይ ተመስገን። ሃሌሉያ። እስኪ እዚ ቃል ኣምላኽ ደጊምና ክንሪኦ። ሃሌሉያ። እግዚኣብሔር ንቤት እንተዘይሃነጻ፣ ሃነጽቲ ንኾንቲ ይጽዕሩ። ሃሌሉያ። ከንቱ ጻዕሪ ከይከውን ብስም የሱስ፣ ብስም የሱስ ከንቱ ጻዕሪ ከይከውን ኣባኻ ንምሕጸን ኣለና ጎይታ። ሃሌሉያ። ሰይ እግዚኣብሔር ንኸተማ እንተዘይሓለዋ ሓላዊ ንኸንቱ ይነቅሕ። ምንቃሕና ኩሉ እግዚኣብሔር፣ ሃሌሉያ፣ ንኸንቱ ከይከውን ብስም የሱስ ንጽልይ ኣሎና። ሃሌሉያ፣ ሃሌሉያ፣ ሃሌሉያ። ቀጺሉ እንታይ ኢሉ? ኣንጊህኩም ምትንሳእኩም፣ ኣምሲኹም ምድቃስኩም፣ ጌራ ጻዕሪ ምብላዕኩም ከንቱ እዩ። እዝስ ንፍቑራቱ ደቂሶም ከለዉ ይህቦም እዩ። ካብ ከንቱ ጻዕሪ እግዚኣብሔር ይሓልወና ብስም የሱስ። እንሆ ውሉድ ውህበት እግዚኣብሔር እዮም፣ ፍረ ከርሲ ኸዓ ዓስቢ እዩ። ከምቲ ኣብ ኢድ ጅግና ዘሎ ፍላጻ ውሉድ ንእስነት ከምኡ እዮም። ጉልዳብኡ ብእኦም ዝመልአ ሰብኣይ ብፁዕ እዩ። ኣብ ደገ ምስ ጸላእቲ እንተተዛረቡ ኣይሓፍሩን እዮም። ሃሌሉያ። መንእሰያትና እግዚኣብሔር ይሓሉ። ሃሌሉያ። ውሉድና እግዚኣብሔር ይሓሉ ብስም የሱስ። ሃሌሉያ። ሓለዋ ይብዛሕ በጌታ በኢየሱስ ክርስቶስ ስም፣ ብስም የሱስ። ሃሌሉያ። ሓለዋ ይኹን። ሃሌሉያ። ሓለዋ እግዚኣብሔር ይብዛሕ ብጎይታ ብኢየሱስ ክርስቶስ ስም፣ ብጎይታ ብኢየሱስ ክርስቶስ ስም። ሃሌሉያ፣ ሃሌሉያ። ጎይታ ተመስገን፣ ተመስገን። ሓለዋኻ ስለ ዝበዝሓልና ተመስገን፣ ተመስገን ጎይታ። ሃሌሉያ። ንባርኸካ ኣለና ጎይታ፣ ነመስግነካ ኣለና እግዚኣብሔር፣ ረዳኢና ስለ ዝኾንካ፣ ሓጋዚና ስለ ዝኾንካ፣ ሓብሓቢሕና ስለ ዝኾንካ ጎይታ ተመስገን፣ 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 ተመስገን ንብለካ፣ ነመስግነካ ጎይታ። ኣሜን፣ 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 ኣሜን። ሃሌሉያ። ቀስ ኢልና ክንዝምራ ኢና እዚኣ መዝሙር። ሃሌሉያ። እግዚኣብሔር ሓለውኡ ብዙሕ እዩ። ኣባና እግዚኣብሔር ሓለውኡ ብዙሕ እዩ። ሃሌሉያ። ብዙሕ፣ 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 ብዙሕ። ካብ ብዙሕ ሓሊና ኣሎ። ካብ ብዙሕ ሓሊና ኣሎ። እስኪ ዘክርዎ፣ ካበይ ካበይ ኣውፂእኩም እግዚኣብሔር? ካበይ ካበይ ሓልዩኩም ኣሎ እግዚኣብሔር? ሃሌሉያ። በዚ ጥራሕ ከነመስግኖ ይግባእ እዩ። ሃሌሉያ። በዚ ጥራሕ፣ ሃሌሉያ፣ ምስጋንኡ ከነዕብዮ ይግባእ እዩ ጎይታ። ሃሌሉያ፣ ሃሌሉያ፣ ሃሌሉያ። ኣዝዩ ብዙሕ እዩ እግዚኣብሔር ዝሓለወና። ኣዝዩ ብዙሕ እዩ እግዚኣብሔር ዝተጠንቀቐልና። ኣዝዩ ብዙሕ እዩ፣ ኣዝዩ ብዙሕ። ክንደይ ኢልና ክንቆጽሮ? ሃሌሉያ። ብፍላይ ኤርትራውያን ብብዙሕ ሓሊፍና ኢና። ሃሌሉያ። ብብዙሕ ሓሊፍና ግን ኣይገደፈናን ከዓ፣ ስቲል ኣለና። ጸላኢ ከጥፍኣልና፣ ብትንትን ከእትወልና ብዙሕ ፈቲኑ። ኢድ ኣምላኽ ግን ስቲል ኣላ። ስለምንታይ? እግዚኣብሔር ኩሉ ግዜ ህያው ኣምላኽ ስለ ዝኾነ፣ እግዚኣብሔር ኩሉ ግዜ ሰናይ ስለ ዝኾነ፣ እግዚኣብሔር ከዓ ስለ ዝሕሉ። ካብ ሰብ ኣይኮነን፣ ካብ ነገስታት ኣይኮነን። ካብ መን ደኣ እዩ? ናይ እግዚኣብሔር ይበልጽ። ናይ እግዚኣብሔር ሓለዋ ይበልጽ። ናይ እግዚኣብሔር ነገር ይበልጽ። ሃሌሉያ፣ ሃሌሉያ። እዚኣ መዝሙር ኣዝያ ንዓይ ኣብ ህይወተይ ዝጠቐመትኒ እያ። ናይ የማነ ሃብተ፣ እግዚኣብሔር ይመስገን። እግዚኣብሔር ብርኽ የብሎ የማነ ሃብተ። ብስም የሱስ እግዚኣብሔር ይባርኮ። ብስም የሱስ ንህዝብና ንባረኸት ዝገበሮ ጎይታ፣ ሃሌሉያ። ብብዙሕ ተሳጊርና ኢና፣ ሃሌሉያ። ብብዙሕ ኣሳጊርና እዩ ጎይታ። ብምድረ በዳ ትተሳገርና ኣለና፣ ብባሕሪ ትተሳገርና ኣለና፣ ብማያት ትተሳገርና ኣለና፣ ብኣጻምእ ዝተሳገርና ኣለና። ሃሌሉያ። ብኣየራት ዝተሳገርና ኣለና። ስለምንታይ? እግዚኣብሔር ስለ ዝሓለወና እዩ እምበር ካብ ክእለትና ኣይኮነን፣ ካብ ሓይልና ኣይኮነን፣ ካብ ብዝሒ ገንዘብና ኣይኮነን፣ ካብ ካልእ እውን ስለ ንበልጽ ኣይኮነን። ኩሉ ሰብ ብቅድሚ እግዚኣብሔር ማዕረ እዩ። እግዚኣብሔር ይመስገን። እግዚኣብሔር ንኹሉ ብሓንቲ ዓይኒ እዩ ዝጥምቶ ማለት እዩ። እግዚኣብሔር ይመስገን። እታ መዝሙር ከምዚኣ፣ ተኣማሚነ እንዴ ኣምላኸይ ብኣኻ፣ ዘለኣለም ምዃኑ ኣባይ ሓለዋኻ፣ ኣባይ ሓለዋኻ። ጠፋእኩ ኢለ ነይረ ብህይወት ኣንቢርካኒ፣ ጻምእ ምድረ በዳ ጼርካ ኣሕሊፍካኒ፣ ብዝሒ ማያት እኳ እንተኸበቡኒ፣ ሰጊረዮ ወጼ ምርኩሰይ ኮንካኒ፣ ምርኩሰይ ኮንካኒ። ብዝሒ ማያት እኳ እንተኸበቡኒ፣ ሰጊረዮ ወጼ በትረይ ኮንካኒ፣ በትረይ ኮንካኒ። እግዚኣብሔር በትርና ኮይኑ ኣሳጊርና እዩ። ብዝሒ ማያት እኮ እንተኸበበና፣ ኣጻምእ ምድረ በዳ እውን፣ ሃሌሉያ፣ ኣብቲ ኣጻምእ ምድረ በዳ እውን ጠፋእና ዝበልናሉ ግዜ እውን እንተሃለወስ፣ ጼሩ ኣሕሊፍና እግዚኣብሔር። ሃሌሉያ። ምድረ በዳ ናይ ሰሃራ ኣዝዩ ከቢድ እዩ። ኣዝዩ ከቢድ። እቲ ሕጻ በቃ ጎቦታት ኮይኑ እዩ። እቲ ሕጻስ ይውሕጠካ እዩ። እተን መኻይን ብኡ እንዳሓልፋ ነዳዲ ክውዳእ ክእላ፣ ማይ ይውዳእ፣ ብዙሕ ነገር እዩ ዘጋጥም ማለት እዩ። እግዚኣብሔር ኣምላኽ ንህዝብና ግን ኣሳጊርዎ እዩ። ሃሌሉያ፣ ሃሌሉያ። ተኣማሚነ እንዴ ኣምላኸይ ብኣኻ፣ ዘለኣለም ምዃኑ ኣባይ ሓለዋኻ፣ ኣባይ ሓለዋኻ። ጠፋእኩ ኢለ ነይረ ብህይወት ኣንቢርካኒ፣ ጻምእ ምድረ በዳ ጼርካ የሕሊፍካኒ፣ ጼርካ የሕሊፍካኒ። ብዝሒ ማያት እኳ እንተኸበቡኒ፣ ሰጊረዮ ወጼ ምርኩሰይ ኮንካኒ፣ ምርኩሰይ ኮንካኒ። ጃልባይ ኮንካኒ፣ ጃልባይ ኮንካኒ። ሰጊረዮ ወጼ ጃልባይ ኮንካኒ፣ ጃልባይ ኮንካኒ። ሰጊረዮ ወጼ መርከበይ ኮንካኒ፣ መርከበይ ኮንካኒ። ጠፋእኩ ኢለ ነይረ ብህይወት ኣንቢርካኒ፣ ጻምእ ምድረ በዳ ጼርካ የሕሊፍካኒ። ብዝሒ ማያት እኳ እንተኸበቡኒ፣ ሰጊረዮ ወጼ ምርኩሰይ ኮንካኒ፣ ምርኩሰይ ኮንካኒ። ኣማሚነ እንዴ ኣምላኸይ ብኣኻ፣ ዘለኣለም ምዃኑ ኣባይ ሓለዋኻ፣ ኣባይ ሓለዋኻ። ኣይከሓድገካኒ ዕሽሽ እውን ኣይብለካን፣ ዝበልካዮ ቃልካ ኣምላኽ ኣይጠለምካን። ኣብኡ ምሳይ ኔርካ ኣብቲ ጉሁር ሓዊ፣ ኣብ ቅድሚ ጸላእተይ ብህይወት ኣንቢርካኒ፣ ብህይወት ኣንቢርካኒ። ኣይከሓድገካኒ ዕሽሽ እውን ኣይብለካን፣ ዝበልካዮ ቃልካ ኣምላኽ ኣይጠለምካን። ኣብኡ ምሳይ ኔርካ ኣብቲ ጉሁር ሓዊ፣ ኣብ ቅድሚ ጸላእተይ ብህይወት ኣንቢርካኒ፣ ብህይወት ኣንቢርካኒ። እግዚኣብሔር ይመስገን። ዝገርም እዩ። ኣብ ኲናት ብዙሕ ሰብ ድሒኑ እዩ። ሃሌሉያ። ሃልሃል ዝብል። ሃሌሉያ። ኣዝዩ ከቢድ ግዜ ሓሊፉ እዩ። ሕጂ እውን ዘንጸላሉ ዘሎ ማለት እዩ ኣብ ኣፍሪቃ። ንዑ ደው ከብሎ ዝኽእል እግዚኣብሔር እዩ ሕጂ እውን። ሃሌሉያ። ኩሉ ግዜ እምነትና ንሱ ክኸውን። ሃሌሉያ። ኩሉ ግዜ ሓለዋ እግዚኣብሔር ክንደሊ፣ ክንናፍቕ። ሃሌሉያ። ረድኤትና ካብኡ እዩ፣ ካብ ካልእ ኣይኮነን። ካብ ካልእ እንድሕር ተጸቢና፣ ክጠልሙና ይኽእሉ እዮም ካልኦት። እግዚኣብሔር ግን ጠላም ኣምላኽ ኣይኮነን፣ ኣይጠልምን እዩ። ምኽንያቱ እንታይ ኢሉ? ኣይክሓድገካን እየ፣ ዕሽሽ እውን ኣይብለካን እየ ዝብል ቃሉ፣ ኣይጥንጥነካን እየ ዝብል ቃሉ። ድሕር ተኣሚንካዮ፣ ድሕር ናብኡ ቀሪብካ፣ ድሕር ብመገዲ ኣምላኽ ትመላለስ ሃሊኻ፣ ብፍቓዱ እንተ ደኣ ትመላለስ ሃሊኻ፣ እግዚኣብሔር ከኣ ወትሩ ኣይጠልምን እዩ። ዘይጠልም ኣምላኽ እዩ ማለት እዩ። እግዚኣብሔር ኣምላኽ ይመስገን። ኣይክሓድገካን እየ፣ ዕሽሽ እውን ኣይብለካን፣ ዝበልካዮ ቃልካ ኣምላኽ ኣይጠለምካን። ኣብኡ ምሳይ ኔርካ ኣብቲ ግሁር ሓዊ፣ ኣብ ቅድሚ ጸላእተይ ብህይወት ኣንቢርካኒ፣ ብህይወት ኣንቢርካኒ። እሰይ፣ ሃሌሉያ። ብርባርብ ኣደና ሞት ኣብቲ ጸልማት ለይቲ፣ ጸላእተይ ክስሕቁ እቶም መላገጽቲ። ወዲቐ ኣይተረፍኩን ኣለኹ ደው ኢለ፣ ንኣምላኽ ኣገልግል ኣብ ማእከል ጉባኤ፣ ኣብ ማእከል ጉባኤ። ብርባርብ ኣድነ ሞት ኣብቲ ጸልማት ለይቲ፣ ጸላእተይ ክስሕቁ እቶም መላገጽቲ። ወዲቐ ኣይተረፍኩን ኣለኹ ደው ኢለ፣ ንኣምላኽ ኣገልግል ኣብ ማእከል ጉባኤ፣ ኣብ ማእከል ጉባኤ። ወዲቐ ኣይተረፍኩን ኣለኹ ደው ኢለ፣ ንኣምላኽ ዝምር ኣብ ማእከል ጉባኤ፣ ኣብ ማእከል ጉባኤ። ተኣማሚነ እንዴ ኣምላኸይ ብኣኻ፣ ዘለኣለም ምዃኑ ኣባይ ሓለዋኻ፣ ኣባይ ሓለዋኻ። ተኣማሚነ እንዴ የሱሰይ ብኣኻ፣ ዘለኣለም ምዃኑ ንዓይ ሓለዋኻ፣ ንዓይ ሓለዋኻ። ኣሜን፣ ኣሜን። ኣብ ድኻም ኣብ ምሕላል ምስ ረኸበኒ፣ ጸላኢ ነዲሩ ክብል ከጥፍኣኒ፣ ክብል ከጥፍኣኒ። ኣይረኸበንን ግን የሱስ ቀዲምዎ፣ ብህይወት ኣለኹ ሓይለይ ሓዲስዎ፣ ሓይለይ ሓዲስዎ። እሰይ፣ ሃሌሉያ። ክንደይ ግዜ ሓይልና ሓዲስዎ ኣሎ ጎይታ። ደኺምና፣ ሎምስ ረብሪብና ኣብ ዝበልናሉ ግዜ፣ ጳውሎስ ከምኡ ኢሉ፣ ሓይሊ ኣምላኽ ኣብ ድኻመይ እዩ እንታይ ዝግበር? ዝግለጽ ኢሉ። በቃ እግዚኣብሔር፣ ሃሌሉያ፣ እሱ ጳውሎስ ኣብ ዝወድኣሉ ግዜ እግዚኣብሔር ከኣ ክሰርሕ ይጅምር ማለት እዩ። ሃሌሉያ። ስለዚ ኣብ ኣምላኽ ተስፋ ኣይቁረጽን እዩ ማለት እዩ። እግዚኣብሔር ኣምላኽ ይመስገን። እሰይ፣ ተመስገን፣ ተመስገን። እስኪ ነመስግኖ። ሃሌሉያ፣ ስለቲ ክቡር ሓለውኡ። ሕጂ እኳ ካብ ብዙሕ ከቢድ ዝኾነ ሓደጋ ዝደሓኑ ሰባት ክህልዉ ይኽእሉ እዮም። ምኽንያቱ ኣብዚ ምድሪ፣ ሃሌሉያ፣ ክሳዕ ዘለና ኣብኡ ኩሉ ግዜ እንታይ ኣሎ? መከራ ኣሎ፣ ጭንቂ ኣሎ፣ ኩሉ ነገር ኣሎ ማለት እዩ። ሓደጋ ኣሎ። ሃሌሉያ። እግዚኣብሔር ግን፣ ሃሌሉያ፣ የድሕን እዩ። እግዚኣብሔር ግን ይሕሉ እዩ። እሰይ፣ ንእመነካ ኣለና ጎይታ። ንእመነካ የሱስ። ንእመነካ ኣለና ጎይታ። እሰይ፣ ተመስገን። ስለቲ ሓለዋኻ ተመስገን። እሰይ፣ ሃሌሉያ። በዚ ምሸት ዝገበርካ ሓለዋ እውን ነመስግነካ። ንዝመጽእ እውን ነመስግነካ። ኣባኻ ንውከል ጎይታ። ንዝመጽእ እውን ኣይንፈርህን። ንስኻ ኣለኻና። እሰይ፣ ተመስገን። ተመስገን፣ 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 ተመስገን ንብለካ ጎይታ። ተመስገን የሱስ። ተመስገን፣ ተመስገን፣ ተመስገን። ሓለዋኻ ስለ ዝበዝሓልና ተመስገን። ኣዒንትኻ ጥምታና ስለ ዘለዋ ተመስገን። ህላውነትካ ምሳና ስለ ዘሎ ተመስገን። መንፈስካ ዝንቢ ስለ ዘሎ ኣብ ከባቢና ነመስግነካ ኣለና። ውሽጥና ስለ ዘለኻ ተመስገን። ብዝኸድናዮ ምሳና ስለ ዘለኻ ተመስገን ጎይታ። ተባረኽ፣ ልዕል በል፣ ክበር፣ ንገስ። ኣሜን። ሃሌሉያ። ኣሜን። እሰይ። ሃሌሉያ። ጎይታ ነመስግነካ ኣሎና፣ ንባርኸካ ኣሎና። እግዚኣብሔር ኣቦ፣ ሃሌሉያ። ኣብ ቅድሜኻ ክንቀርብ መን ኮይንና? ግን ንስኻ ስለ ዝፈቐድካ እዩ እሞ ጎይታ፣ በዚ እውን ንስኻ ክበር፣ ንስኻ ንገስ። ኩሉ ሰናይ ነገር ካባኻ እዩ እሞ፣ ሕጂ እውን ንዓኻ ነምልኽ፣ ሕጂ እውን ንዓኻ ንኣምን፣ ሕጂ እውን ኣባኻ ንውከል። ብነገር ኩሉ ንስኻ ክበር። The mighty name of Jesus. ኣሜን። ኣሜን፣ ኣሜን፣ ኣሜን። ሃሌሉያ። እግዚኣብሔር ብርኽ የብልኩም ቅዱሳን። ሃሌሉያ። ሕጂ ድማ ሃሌሉያ ካብ ቃል ኣምላኽ ክንርኢ ኢና። እግዚኣብሔር ይመስገን። ጽሊ ጸኒሕና ኣብ ቅድሚኡ ኮይንና፣ ሕጂ ድማ ብቓሉ ክምህረና፣ ብቓሉ ገይሩ ድማ እንደገና እንደገና ክዛረበና ጎይታ ክብሎ ዝደለየ ፍቓዱ ዝኾነ ክፍጽም ጎይታ ሕጂ እውን ንዑ ኢና ንዕድሞ። ሃሌሉያ። መንፈስ ቅዱስ ኢና ንዕድሞ። ሃሌሉያ። ንዑ ኢና ክብሪ ንህቦ። ሃሌሉያ። ብኹሉ፣ ሃሌሉያ፣ ብኹሉ ንሱ ይኽበር። ብኹሉ እሰይ ጎይታ ተመስገን ክበር። ኣሜን ኣሜን። ሎማዓንቲ ሒዘያ ዘለኹ መጽአ ዘለኹ ኣርእስቲ ወዲ ሰብ ኣብ ዓይኒ እግዚኣብሔር ከመይ ይመስል? ወዲ ሰብ ኣብ ዓይኒ እግዚኣብሔር ከመይ ይመስል? ብዓይኒ እግዚኣብሔር ኢና ክንሪኦ ዘለና። ሓደ ሰብ መንነቱ ብዓይኒ እግዚኣብሔር ተዘይፈሊጡ ከቢድ እዩ። ስለምንታይ? ንነብሱ ወጀሃላ ክሪኣ ይኽእል እዩ። ድሕር ደኣ ሓደ ሰብ ብዓይኒ እግዚኣብሔር እንታይ ይመስል እንተዘይፈሊጡ ንህይወቱ ሸለል ክብላ ይኽእል እዩ ማለት እዩ። ንህይወቱ ኣቢዩዝ ክገብራ ይኽእል እዩ። ንህይወቱ እንታይ ክገብራ ይኽእል እዩ? በቃ ሸለል ኢሉ ክውፅዓ ይኽእል እዩ ንህይወቱ። ንህይወቱ ክውፅዓ ይኽእል እዩ። ንነብሱ ክውፅዕ ይኽእል እዩ ሰብ። ስለዚ ብዓይኒ እግዚኣብሔር ወዲ ሰብ ከመይ ይመስል ዝብል ኢና ክንርኢ ሎማዓንቲ። ምናልባት መባእታዊ ዓይነት ክኸውን ይኽእል እዩ፣ ግን ብጣዕሚ ኣገዳሲ እዩ። ኢቭን ነቶም ንፈልጥሲ እንታይ ክንገብር ከም ዘለናስ፣ ቃሉስ ክምህረና እዩ። እግዚኣብሔር ኣምላኽ ይመስገን። ንሰብ ብኸመይ ዓይኒ ክንጥምቶ ከም ዘለና እውን ኣረዳዳእና ከነስተኻኽል ንኽእል ኢና ማለት እዩ። እግዚኣብሔር ይመስገን። ኣብ መዝሙር ዳዊት ዘላ ክንርኢ ኢና። ኦኬ። እግዚኣብሔር ኣምላኽ ይመስገን። መዝሙር ዳዊት በጣም ቅልጥፍ ቅልጥፍ ኢልና ክንሪኦ። እዚኣ ሞባይለይ ክጥቀም እየ ማለት እዩ። እግዚኣብሔር ይመስገን። እቲ ግዜ ከኣኽለና መተን። ሃሌሉያ። ኦኬ። መዝሙር ዳዊት 139 ጥቕሲ 14። 139 ጥቕሲ 14። ዳዊት እዩ ከምዚ ኢሉ ንእግዚኣብሔር፣ "መስተንክርን ድንቅን ጌርካ ፈጢርካኒ ኢኻ እሞ ከማስወካ እየ። ግብርታትካ መስተንክር እዩ፣ ነፍሰይ እውን ኣጸቢቃ ትፈልጦ።" ዳዊት ይፈልጥ ነይሩ። ኣምላኽ ከም ዝፈጠሮ ይፈልጥ ነይሩ። ኣጸቢቑ ይፈልጥ ነይሩ። ነፍሰይ እውን ኢሉ ኣጸቢቓ ትፈልጦ። እንታይ ገይሩ ከም ዝፈጠሮ? ድንቅን መስተንክርን ገይሩ ከም ዝፈጠሩ። ዳዊት ብዙሕ ሓት ሰበኽቲ ክብሎ ከሎ እንታይ ሓጺር ከም ዝነበረ፣ እዚ ኣብዚ ዘመንና እንታይ እዩ ቁመቱ ጽቡቕ ዝኾነ ነዊሕ ዝኾነ እዩ ዝፍቶ፣ ማእከላይ ዝኾነ ማለት እዩ። እሱ ግን ሓጺር ከም ዝነበረ እዩ ዝነግረና። ጓሳ ከም ዝነበረ፣ ምናልባት ናይ ገጠር ሰብ፣ ክንዕቆ ንኽእል ንኸውን። እቶም ኣብ ከተማ ዘለዉ ልክዕ ከምቲ ናይ ከተማ ስለ ዘይነቕሐ እቲ ናይ ሃገረ ሰብ ሰብ ክነዓቕ ይኽእል ይኸውን ማለት እዩ። እግዚኣብሔር ግን ኣይነዓቖን። እግዚኣብሔር ግን ኣይነዓቖን። ክሳዕ ንግስነት እዩ እግዚኣብሔር ንዳዊት ኣኽቢርዎ ማለት እዩ። ስለዚ እንታይ ገይሩ እዩ ፈጢርዎ ንዳዊት? ስለዚ ብዝረአ ነገር ኣይኮነን ማለት እዩ። በቲ ደጋዊ ነገር ኣይኮነን፣ ብመልክዕ ኣይኮነን። ንሰብ ዝሪኦ እግዚኣብሔር። ስለዚ ከነስተኻኽል ኣለና ማለት እዩ ኣተሓሳስባና። እቶም ነዚ ቃል እዚ እውን ንፈልጥ ማለት እዩ። መስተንክርን ድንቅን ጌርካ ፈጢርካኒ ኢኻ እሞ ከማስወካ እየ፣ ከመስግነካ እየ። በቃ ስለምንታይ? ኣነ ኣብ ቅድሚ ኣምላኽ ድንቅን መስተንክርን እየ። በቃ ኣዝየ ፍሉይ እየ ኢሉ፣ በቃ ብሉጽ እየ ኢሉ ማለት እዩ። ኣብ ዓይኒ እግዚኣብሔር ብሉጽ እዩ ዳዊት። እፈልጥ እየ ኢሉ ኸዓ ማለት እዩ። ስለዚ ክንፈልጥ ኣለና ማለት እዩ። ብዘይፍላጥ ህይወቱ ዘጥፍእ ብዙሕ እዩ። ብሉጽ ምዃኑ ስለ ዘይፈልጥ ህይወቱ የጥፍኣ፣ ኣቢዩዝ ዝገብራ፣ ኣይከናኸናን ንህይወቱ። ክንሪኦ ኢና፣ ህይወቱ ናይ መን ምዃና እውን፣ ብፍላይ እቲ ኣማኒ ዝበሃል ናይ መን ምዃና ህይወቱ እውን ክንሪኦ ኢና። ስለዚ እንታይ ኢሉ? ድንቅን መስተንክርን ድንቅን ጌርካ ፈጢርካኒ። ክፈጥረና ከሎ፣ ኖን ምስ ደሓንና፣ ኣብ ጎይታ ምስ መጻና ጥራሕ ዘይኮነሲ፣ ክፈጥረና ከሎሲ እግዚኣብሔር ጽቡቕ። ምኽንያቱ እሱ ሰናይ እዩ። ባህሪ ናይ እግዚኣብሔር እንታይ? ሰናይ እዩ። ፍቕሪ እግዚኣብሔር ኢና ንብሎ። ስለዚ ንኹሉ፣ ንወዲ ሰብ ብፍላይ ኣኽቢሩ እዩ ዝሪኦ፣ ክንሪኦ ኢና። ስለዚ መስተንክርን ድንቅን ጌርካ ፈጢርካኒ ኢኻ እሞ ከመስግነካ እየ። ኩሉ ግዜ እየ ከመስግኖ ዝብሎ። ኣብ መቕደሱ ኩሉ ግዜ ኣመስግንዎ፣ በቃ ኣብ ኩሉ ኣመስግንዎ እዩ ዝብለና ዳዊት። ኣመስግንዎ፣ ንግብርታቱ፣ ንተኣምራቱ ኣመስግኑ፣ በቃ ኣመስግኑ ኩሉ ግዜ፣ ኩሉ ግዜ መማሰውቲ ኩኑ ይብለና እግዚኣብሔር ማለት እዩ። ግብርታቱ መስተንክር እዩ እግዚኣብሔር ዝገብሮ። ሓለዋ ክንጽሊ ጸኒሕና። ካበይ ኣውፂኡ? ብኽንደይ ድንቂ፣ ብኸመይ ኣውፂእኩም ኣሎ? ብመልክዕኹም ኣይኮነን። ዓለም በቲ ትሪኦ ኣይኮነን። ብፍቕሩ፣ ብምሕረቱ። ምሕረት እግዚኣብሔር እዩ። ሓለዋ እግዚኣብሔር ስለ ዝበዝሐ እዩ። ስለዚ ግብርታቱ እንታይ? መስተንክር እዩ። ነብሰይ ኣጸቢቓ ትፈልጥ። ኣጸቢቕና ክንፈልጥ ኣለና። ብፍላይ ደቂ ኣንስትዮ፣ ኣነ ደኣ በቃ መልክዐይ ከምዚ ኮይኑ፣ ኣነ ደኣ ጸጉሪ ዘይብለይ፣ ኣነ ደኣ ከምዚ። ብክርስቶስ ፍልይቲ ፍጥረት ኢኻ። በቃ ብክርስቶስ ፍሉይ ኢኻ። በቃ ብፍላይ እቶም ኣመንቲ በዚ መንክዕ ኢና ክንመላለስ ዘለና። ከም ናይ ዓለም ብሕሜታ ክስቶ ከምዚ ኮይኑ፣ ክስቶ ከምዚ ኮይኑ፣ ከምዚ ከፊእዎ፣ ከምዚ ኣይኮነን። ኖ ወይ። ከምኡ ኣይኮነን ዝደልየና እግዚኣብሔር። እግዚኣብሔር ንኹሉ ክፈጥር ከሎ ድንቅን መስተንክርን ገይሩ ፈጢርዎ እዩ ንብል ኣለና ማለት እዩ። ዘይትሰማምዑ እንተለኹም ብቓል ኣምላኽ ኢና ክንሪኦ ማለት እዩ። ኖ ኣይኮነን ክንብል እንተ ደኣ ንኽእል ኮይንና ናብ ቃል ኣምላኽ። ቃል ኣምላኽ እዩ እንታይ ዝገብረና? ዝዓርቀና። ቃል ኣምላኽ እዩ እንታይ ዝገብረና? ዝልውጠና። ቃል ኣምላኽ እዩ እንታይ ዝገብረና? ኣተሓሳስባና ዝቕይር። እግዚኣብሔር ኣምላኽ ይመስገን። ሃሌሉያ። ፈጢርካኒ። ኦኬ። ከመይ ገይሩ ኢኸ ንኹሉ ሰብ ፈጢርዎ? ኣብ ዘፍጥረት ክንርኢ ኢና፣ ምዕራፍ 1 ጥቕሲ 26። ሃሌሉያ። ዘፍጥረት ምዕራፍ 1 ጥቕሲ 26። እዚ ነቶም ኣብ ዓለም ዘለውን ክነረድኣሉ ንኽእል ኢና። ንስኻ እኳ ፍሉይ ኢኻ፣ ንስኻ እኳ ብዓይኒ ኣምላኽ እኮ ክቡር ኢኻ፣ እንታይ ኾንካ ነብስኻ ተውድቕ ኣለኻ ኢልና ወንጌል ክንነግር ንኽእል ኢና። እግዚኣብሔር ኣምላኽ ይመስገን። ኣምላኽ እኮ ንዓኻ ብፍሉይ እኮ ዝርእየካ። ቃል ኣምላኽ እንዶ ንረኣዮ ኢልና ክንነግር ንኽእል ኢና ማለት እዩ። እግዚኣብሔር ይመስገን። ኣምላኽ ከኣ ብመልክዕና ከም ምስልና ሰብ ንግበር፣ ንዓሳ ባሕርን ንዕዋፍ ሰማይን ንእንስሳን ንብዘላ ምድርን ኣብ ምድሪ ለመም ንዝብል ኩሉ ለመምታን ይግዝኡ በለ። ኣዳምን ሄዋንን ክፈጥሮም ከሎ ኣብዚ ልዕሊ ኩሉ እዚ ክስልጥኑ ብመልክዕ ኣምላኽ ፈጢርዎም። ሰብ ክፈጥሮ ከሎ ብመልክዕና፣ ብስም ኣብ፣ ብመልክዕ ኣብ፣ ብመልክዕ ወልድ፣ ብመልክዕ መንፈስ ቅዱስ ሰብ ተፈጢሩ ይብለና ኣሎ። ብመልክዕና ሰብ ፈጠረ ኣምላኽ። እዚ ብመልክዕ ኣምላኽ እዩ ተፈጢሩ ሰብ። ብፍላይ ናብ ክርስቶስ ምስ መጸ ኸኣ ከመይ ምልኩዕ ምዃኑ ክንርኢ ኢና። እግዚኣብሔር ኣምላኽ ይመስገን። ስለዚ ብመልክዕ ኣምላኽ ኢና ተፈጢርና። ስለዚ ብመልክዕኻ ዳውንግሬድ ዝገብረካ ተሎ ኖ በሎ። ኣምላኸይ ከምኡ ይኮነን በሎ። ናትካ ኣምላኽ ከምኡ ክኸውን ይኽእል እዩ። ከምኡ ጠምት ኢልካ ክኸውን ይኽእል እዩ። ናተይ ኣምላኽ ግን ህያው ኣምላኽ እዩ። በዚ መንገዲ እዚ ዝጥምተኒ ኢልና ቻሌንጅ ክንገብር ኣለና ማለት እዩ። ክንምጉት ኣለና። ሃሌሉያ፣ እግዚኣብሔር ኣምላኽ ይመስገን። ሃሌሉያ። ግብረ ሃዋርያት ከዓ ክንርኢ ኢና ኣብ ሓድሽ ኪዳን። ምናልባት እዚ ደኣ ኣብ ብሉይ ኪዳን እንድዩ ክንብል ንኽእል ንኸውን። እስኪ ኣብ ሓዲስ ኪዳን ከ ቃሉ እንታይ ይብለና ክንርኢ ኢና። እግዚኣብሔር ኣምላኽ ይመስገን። መንነትና ብክርስቶስ፣ መልክዕና ብክርስቶስ፣ ኣብ ዓይኒ ኣምላኽ ንሕና ከመይ ዝበልና ኢና ዝብል ሓሳብ ኢና ንርኢ ዘለና። እግዚኣብሔር ይመስገን። ግብረ ሃዋርያት ምዕራፍ 17 ጥቕሲ 29። እምበኣርከ ዓሌት ኣምላኽ ካብ ኮናስ፣ ኣምላኽ ነቲ ብናይ ሰብ ብልሓትን ሓሳብን እተገብረ ቅርጺ ወርቂ ወይ ብሩር ወይ እምኒ ከም ዝመስል ክንሓስቦ ኣይግባኣናን እዩ። ንኣምላኽ ነቲ ብወርቂ እተሰርሐ ወይ ብፍልስፍና እተሰርሐ፣ ብብልሓት ሰብ እተሰርሐ ምስኡ ኸነዋዳድሮ ኣይግባኣናን እዩ። ስለምንታይ? ዓሌት ኣምላኽ ካብ ኮንና ይብለና ዘሎ። ንሕና እንታይ ኢና? ዓሌት ኣምላኽ ኢና። ብምስሊ ኣምላኽ ተፈጠርና ኢና። ብክርስቶስ ከዓ ዝደሓንና ኢና። ሃው ኣሜዚንግ ኢና ንሕና ማለት እዩ። ኩሉ ኣማኒ ብማዕረ ኣምላኽ ኣይፈላልን እዩ። I don't know ምፍላይ ካበይ ከም ዝመፅእ ኣነ ኣይርዳእንን እዩ። I don't know። ዋላ ኣብ ነህምያ ክንሪኦ ከለና ኩሎም እዮም ብሓደ ደዓዩ ነይሮም። ሓደ ዝሰርሐ ይስርሕ፣ ዘገልገለ የገልግል፣ ጥራሕ ንኣምላኽ ኢሉ ይግበራ። ኣብ ቅድሚ እግዚኣብሔር ከዓ ብሉፅ ነገር ትኸውን ነይራ። ናይ ኩሉ ድምር ከዓ ናይ ኣምላኽ ዕዮ ይስራሕ ነይሩ ማለት እዩ። ስለዚ ኩሉ ክቡር እዩ ማለት እዩ። እግዚኣብሔር ኣምላኽ ይመስገን። ካብቲ ኣርእስትና ከይንወፅእ መታን። ስለዚ ዓሌት ኣምላኽ ኢና ማለት እዩ። ኩላህና ኢና። እዚ ምፍልላይ የለን ንምባል እዩ። ዓሌት ኣምላኽ ኢና። በቃ ቃሉ ስለ ዝበለና። ምስ ወርቂ ብገንዘብ ኣይትምዘኑ፣ ብሃብቲ ኣይትምዘኑ፣ ብዓሌት ኣይትምዘኑ፣ ብኣገልግሎት ንሰብ ኣይትምዘኖ። ኖ፣ ዓሌት ኣምላኽ እዩ። ውሉድ ኣምላኽ እዩ። ብክርስቶስ ዝደሓነ እዩ። ሓድሽ ሰብ እዩ። ብመልክዕ ኣምላኽ ዝተፈጥረ እዩ ኢና ንብል ዘለና። ሰብ ክቡር ኢና ንብል ዘለና ማለት እዩ። At the end፣ መወዳእታ ሰብ እንታይ ክቡር ምዃኑ ኢና ንርኢ ዘለና። እግዚኣብሔር ኣምላኽ ይመስገን። ሃሌሉያ። ኣሜን። ሃሌሉያ። ስለዚ ምስ ብሩር፣ ምስ እምኒ፣ ምስ ክቡር እምኒ፣ ምስ ሃብቲ፣ ምስ ገንዘብ ኣይንመዝኖን ኢና ንሰብ ማለት እዩ። ኖ ወይ። በቲ ኣምላኽ ዝሪኦ ብኡ ኢና ንሪኦ። ኣምላኽ ርእይዎ ድዩ ብኸምኡ? ንሕና ኸዓ ከምኡ ንርኢ ማለት እዩ። ኣብ ቀዳማይ ዮሃንስ ምዕራፍ 3 ጥቕሲ 1 ዘላ ኸዓ ንሪኣ ኢና። እግዚኣብሔር ኣምላኽ ይመስገን። ብተፈላለየ ርኢናዮ ኣለና፣ ግን ኣብ ሓደ ኸዓ፣ ናብ ሓደ ርእስቲ ምፂና ክንሪኦ ከለና ኸዓኒ ይጠቕመና እዩ ማለት እዩ። ይጠቕመና እዩ። ቃሉ ህያው ስለ ዝኾነ፣ ቃሉ ይልውጥ ስለ ዝኾነ፣ ኣተሓሳስባና ይቕይር ስለ ዝኾነ ቃሉ። እግዚኣብሔር ኣምላኽ ይመስገን። ቀዳማይ ዮሃንስ፣ ቀዳማይ መልእኽቲ ዮሃንስ ምዕራፍ 3 ጥቕሲ 1 ከምዚ ኸዓ ይብል፣ ረኣዩ። ረኣዩ ክብል ከሎ ኣቴንሽን ይስሕብ ዘሎ። ረኣዩ፣ ብዓይንኹም ረኣዩ፣ ብግብሪ ረኣዩ፣ ውሉድ ኣምላኽ ክንበሃል እቲ ኣቦ ኸመይ ዝበለ ፍቕሪ ሃበና። ከምኡን ኢና በቃ። ከምኡና ኢና በቃ። ውሉድ ኣምላኽ እቲ ኣቦ ኸመይ ዝበለ ፍቕሪ ሃበና። ከምኡን ኢና። ስለዚ ኸዓ ዓለም ንኡ ኣይፈለጠቶን እሞ ንኣና ኣይትፈልጠና። ስለዚ ዓለም ዝበለት ትበለና፣ ንሕና ግን ኣምላኽ ውሉድ ኢኹም እንድሕርና ውሉድ ኢና በቃ። ንክርስቶስ ከማን ብዙሕ ኢላታ እያ ማለት እዩ። ብደግኡ ትመዝኖ ነይራ። ብፍልጠት እዩ ኢላ፣ እስከ ደኣ በል ነብስኻ ድሕን ይብልዎ ነይሮም። ክእለት የብሉን ከድሕን ኢሎም እኳ እዮም እሶም ሓሲቦም። እቲ ዓብዪ ናይ ምድሓን ስለ ዘይተረድኦም ግድን ብመስቀል ክሓልፍ ከም ዘለዎ ኣይተረድኦምን ነይሮም። በቃ እስኪ ነብስኻ ድሕን ኢሎሞ ይስተናዕቕዎ ነይሮም። ልክዕ ኸዓ ንሕና ካብ ኢየሱስ ኣይንበልጽና። ብብዙሕ ሰብ ዓለም ክትንዕቐና ትኽእል እያ። ትንዓቕ። እግዚኣብሔር ኣኽቢርና እንድዩ። ውሉድ ኢልና እንድዩ እግዚኣብሔር። ሂብና እንድዩ ሽም። መን ይቕይሮ ነዚ ሽም? ዝቕይሮ የለን። እግዚኣብሔር እንድሕር ሂቡ ዝቕይሮ የለን። ንሕና ግን ሸለል ክንብሎ ንኽእል ኢና። ፍቓድ ኣለና፣ ፍቓድ ተዋሂብና እዩ። ብሓይሊ እመኑ ይብለና ንእግዚኣብሔር። ኣረዲኡ፣ ፈሊጡ፣ ምሂሩ እግዚኣብሔር ክንኣምን ዝገብረና። ስለዚ ረኣይ ውሉድ ኣምላኽ ክንበሃል እቲ ኣቦ ኸመይ ዝበለ ፍቕሪ ሃበና፣ ከምኡን ኢና። ስለዚ ኸዓ ዓለም ንኡ ኣይፈለጠቶን እሞ ንኣና እውን ኣይትፈልጠናን እያ። ስለዚ ብዓለም ክንፍረድ ንኽእል ኢና። ወንጌል ክንነግር ከለና እዚ ኸዓ ኢሎም እናዓቑና ይኽእል እዮም፣ ግን ምንጋር ኣይነቋርፅን ማለት እዩ። ምንጋር ኣይነቋርፅን ኢና ማለት እዩ። ሃሌሉያ። ስለዚ ቃል ኣምላኽ ዝበለና ንሕና ከምኡ ኢና። ከምቲ ኣምላኽ ዝበለና፣ ከምቲ ቃሉ ዝበለና ከምኡ ኢና ማለት እዩ። ኣብታ መዝሙር ምሽ ኣይክሓድገካን እየ፣ ዕሽሽ እውን ኣይበልካን ዝበልካዮ ቃልካ ኣምላኽ ኣይጠለምካን። ስለዚ ቃሉ ስለ ዘይጠልም ኣምላኽ ነቲ ቃሉ ንወስዶ፣ ኣብ ውሽጥና ንዓቑሮ፣ ከምኡ ኸዓ ንነብር ማለት እዩ። ንጋደል፣ ንኽንነብር ንጋደል። እግዚኣብሔር ኣምላኽ ይመስገን። ሕጂ ድማ ብኽቡር ደም ዋጋ እተዓደግኩ ምዃነይ። ስለዚ ኣብ ዓይኒ ሰብ፣ ኣብ ዓይኒ እግዚኣብሔር ሰብ ብኽቡር ዋጋ እዩ ተገዚኡ። እስኻ ሕሱር ኢኻ፣ እስኻ ከምዚ ኢኻ ኢሉ ከብለካ ክእል እዩ ሰብ። ስለዚ ሰብ ከምኡ እንተበለካ ምንም ኣይኮነን ማለት እዩ። ኣብ ቅድሚ እግዚኣብሔር ወይ ድማ ብዓይኒ እግዚኣብሔር መን ምዃንካ ጥራሕ እዩ ዘገድሰካ ማለት እዩ። ሰብ ከምኡ ኢሉ ከነኣእሰካ ከሎ እውን ነዚ ቃል ኣምላኽ ክጠቕሰሉ ትኽእል ኢኻ ማለት እዩ። ኣይ ኣነስ ከምዚ እየ ክትብሎ ትኽእል ኢኻ ማለት እዩ። ኣነስ ብኽቡር ዋጋ እየ ተዓዲገ ንብሎ ማለት እዩ። እግዚኣብሔር ይመስገን። እስከ ክንርኢ ኢና ቀዳማይ ጴጥሮስ፣ ቀዳማይ መልእኽቲ ጴጥሮስ ምዕራፍ 1 ጥቕሲ 18። ቃሉ ህያው እዩ። ብዙሕ እዩ ዝምህረና ቃሉ። ሃሌሉያ። ካብቲ ካብ ኣቦታትኩም እተቐበልኩምዎ ኸንቱ ንብረትኩም ከም ብደም እቲ ኣበርን ርኽሰትን ዘይብሉ ገንሸል ብኽቡር ደም ክርስቶስ እምበር ብጠፋኢ ነገር ብብሩር ወይስ ወርቂ ከም ዘይደሓንኩም ትፈልጡ ኢኹም እዩ ዝብሎም ዘሎ። እግዚኣብሔር ይመስገን። ስለዚ ዋጋና እንታይ እዩ? ክቡር እዩ ማለት እዩ። ብሕሱር ኣይኮነን። እቲ ደም እቲ ኣዝዩ ክቡር እዩ። ናይ የሱስ ክርስቶስ ደም ካብ ኩሉ ዓይነት ደም ዝኸበረ ደም እዩ ማለት እዩ። ስለዚ በዚ ክቡር እዚ ኢና ድሒንና፣ በዚ ክቡር ደም ኢና ሓድሽ ሰብ ኮይንና፣ በዚ ክቡር ደም ኢና ውሉድ ኣምላኽ ኮይንና። ብክርስቶስ ብምእማንና ድሒንና ንብል ማለት እዩ። እግዚኣብሔር ኣምላኽ ይመስገን። እዚ ክቡር ደም እዩ ተኸፊልልና። ንሕና ሕሱራት ኣይኮናን ማለት እዩ። ናህና ግሬድ፣ ናህና ሌቨል ክቡር እዩ በቃ። ክቡር ደም እዩ በቃ። እቲ ደም ኣዝዩ ክቡር እዩ። ንክቡር ነገር ክቡር ኢኻ። ኣዝዩ ኳሊቲ ዝኾነ ነገር፣ ኣዝዩ ብሉጽ ዝኾነ ትሕዝቶ ዘለዎ ነገር ክቡር ኢኻ። ክቡር ዋጋ እዩ ኢኻ ተውፅኣሉ። ክቡር ዋጋ እዩ ዘውፅእ። ስለዚ ንሕና ኸዓ ክቡር ደም መዘና ዘይብሉ፣ ብገንዘብ ብድኾነ ነገር ናይዚ ዓለም ክወዳደር ዘይክእል ኢና ተዓዲግና። የሱስ ከፊልልና እዚ ደም ማለት እዩ። ኣብ መስቀል ከፊልልና። ብክርስቶስ ሓድሽ ሰባት ኮይና፣ ውሉድ ኣምላኽ። ኣቤት ረኣዩ፣ ውሉድ ኣምላኽ ክንበሃል። ስለዚ ውሉድ ኣምላኽ ኢና ማለት እዩ። እዚ ከም መንነትና ሒዝናዮ ኢና ክንጓዓዝ ዘለና። ብኸመይ ደኣ እሞ ክንነግሮም? እንድሕር ደኣ ልክዕ ከምቲ ዓለም ንሽቑረር፣ ንሕና ኸ ንሽቑረር እንተኾይንና፣ ከምቲ ኣብ ዓለም ዘሎ ሰብ እንተ ደኣ ንጭነቕ ኮይና፣ ከመይ ጌርና ደኣ እሞ? ኖ፣ ብክርስቶስ ኢልና መንነትና ወይ ድማ ኣብ ዓይኒ ኣምላኽ ከመይ ምዃንና ክንዛረብ ኣለና ማለት እዩ። ሃሌሉያ። ሕሩይ ወለዶ ከም ዝኾንና ኸዓ፣ ክሳዕ ክንደይ ምሩጻት ምዃንና ቃል ኣምላኽ ነግረና ማለት እዩ። የሱስ ምሩጽ ስለ ዝኾነ እዩ። ንሕና ዓሌትና ወይ ገለ ገለ ኮይኑ ስለ ዘይኮነ፣ ወይ ፍልጠትና ዓብዪ ስለ ዘይኮነ፣ ስለ ዝዓበየ ገለ ኣይኮነ። የሱስ ክቡር ስለ ዝኾነ፣ እታ ክብርቲ ህይወቱ ስለ ዝሃበና ኢና ማለት እዩ። ስለዚ ቀዳማይ ጴጥሮስ ከዓ ክንርኢ ኢና። ምዕራፍ 2 ጥቕሲ 9፣ እዚ ብዙሕ ግዜ ርኢናዮ ኣለና። ንስኻትኩም ግና ደግነት እቲ ካብ ጸልማት ናብ ዘገርም ብርሃን ዝጸዋዓኩም ምእንቲ ክትነግሩ። መን ከም ዝጸዋዓና፣ ካብ ድቕድቕ ጸልማት ናብ ዘገርም ብርሃን ከም ዘምጻና መታን ክንነግር፣ ንኽንነግር ተሓረና ኢና ማለት እዩ። ነዚ ዕዮ እዚ ኢና ተሓሪና። ነዚ ዕዮ እዚ ኢና እንታይ ኮይንና? ድሒንና። ኣብኡ ፎካስ ክንገብር፣ ኣተኩሮና ኣብኡ ክንገብር መታን እዩ ኣድሒንና። ስቕ ኢሉ ኣየድሓነናን። በቃ ድሒነ ጥራሕ ክንብል ኣይኮነን። ኖ፣ መታን ክንነግር፣ ደግነት የሱስ ክርስቶስ ክንነግር፣ ፍቕሪ የሱስ ክርስቶስ ክንነግር፣ ኣብ መስቀል ዝወዓሎ ውዕለት ክንነግር፣ ሞቱ ክንነግር፣ ትንሳኤኡ ክንነግር፣ ክመጽእ ክወስደና ምዃኑ ክንነግር፣ ክመጽእ ክፈርድ ክመጽእ ምዃኑ ክንነግር እዩ። ንዓና ሕሩይ ወለዶ ኢልና ሽሙ። መታን ክንነግር ኢሉ፣ ድሓር እንታይ ኢሉ? ሕሩይ ወለዶ። ዝተሓረና ኢና። ዝተሓረና ወለዶ ኢና ኣብዚ ዘለና። ስለዚ ብዓይኒ ኣምላኽ ክንረአ ከለና ሕሩያት ኢና ማለት እዩ። ንሕና እንታይ ኢና? ሕሩይ ወለዶ ኢና እዩ ዝብለና ዘሎ ቃሉ ማለት እዩ። ዝተመረጽና ኢና ማለት እዩ። መሪጽና። እንታይ ርእዩ መሪጽና? በቃ ስለ ዝኣመንናዮ እምበር ዓሌትና ርኢ ኮነ፣ መልክዕና ርኢ ኮነ፣ ፍልጠትና ርኢ ኮነ፣ ክእለትና ርኢ ኮነ፣ በቃ ዕጻ በጺሕና። ኣብ ቤቱ ክንነብርሲ ዕጻ በጺሕና ማለት እዩ። እዚ ርድኢት ሂብና፣ እዚ ፍልጠት ሂብና፣ ፍልጠቱ ገሊጽልና፣ ምግላጽ መጺኡ ኣባና። ምድሓን ብክርስቶስ ምዃኑሲ ኣብ ውሽጥና ነጊርና። መንፈስ ቅዱስ ኣድሒንና፣ ቃሉ ኣድሒንና፣ ብቓሉ ተወሊድና፣ ንክብሩ ከም ተፈጠርና ነጊርና። ብቓሉ ፈሊጥናዮ ንእግዚኣብሔር። ስለዚ ሕሩያት ጌርና። ሶሪ። ሕሩይ ወለዶ፣ ናይ መንግስቲ ክህነት፣ ናይ መንግስቲ ኣምላኽ ካህናት ጌርና። ኩሉ ኣብ ክርስቶስ ክጥቕለል ነፍሲ ወከፍና ካህናት ጌርና። ነፍሲ ወከፍና ኣብ ናይ ወንጌል ክንሳተፍ፣ ነፍሲ ወከፍና ኣብ ናይ ወንጌል ዕዮ ክንጽመድ እግዚኣብሔር ክህንነት ሂብና። ሞቱ ክንነግር፣ ትንሳኤኡ ክንነግር፣ ብክርስቶስ ምዃኑ ምድሓን፣ ብእምነት ምዃኑ ምድሓን ክንነግር እዚ ሓላፍነት እዚ ሂብና። ቅዱስ ህዝቢ ኢልና። ቅዱስ ህዝቢ፣ ቅድስና ብክርስቶስ ረኺብናዮ። እሱ እንታይ እዩ? ጻድቕ፣ ኣበር ዘይብሉ፣ ሓጢኣት ዘይገበረ፣ ፍጹም መስዋእቲ ኮይኑ ንኣምላኽ ስለ ዘዕገበ ንዕኡ ርእዩ ኸዓ እግዚኣብሔር ንዓና ይርኢ ማለት እዩ። ቅዱስ ጌርና፣ ንዕኡ ዝተፈለና ጌርና፣ ንዕኡ ዝተሓረና ጌርና ጎይታ። መን ገይርዎ እዚ? የሱስ። መን ሂብና እዚ ነገር እዚ? ብመን ኮይንልና? ብየሱስ። ብየሱስ ክርስቶስ ኮይንልና። ጥሪት ኣምላኽ ዝኾኑ ህዝቢ ኢኹም። ኢኹም። ጥሪት ኢኹም፣ መጋሱ ኢኹም። እሱ እዩ ዝጓስየና፣ እሱ እዩ ዘሕብሕበና፣ እሱ እዩ ካብ ድኻምና ዘበርትዓና፣ እሱ እዩ መልክዕና፣ እሱ እዩ ዓሌትና። መን? የሱስ። እሱ እዩ ህይወትና። ስለዚ ኣብ ቅድሚ ኣምላኽ እዚ ኢና ንሕና። ኢኹም ኢልና ጎይታ። ሓደ ኣገልጋሊ ስለ ዝበለና፣ ሓደ ነቢያት ስለ ዝተነበየልና ኣይኮነን። ኢኹም ኢሉ ብቓሉ ገይሩ ነጊርና። እቲ ቅዱስ ጽሑፍ ገይሩ ነጊርና ጎይታ። ብኡ ከም ጸደቕና ነጊርና። ንሃና ጽድቂ፣ ጽዩቕ ጸድቂ ከም ዝኾነ፣ ፍጹማን ክንከውን ከም ዘይንኽእል ነጊርና። ድኻምና ነጊርና። ካብ ድኻምና ከበርትዓና ዝኽእል ድማ ጸጋ ከም ዝህበና ነጊርና። ተስፋ ኣትዩልና ጎይታ። ቃል ኣትዩልና ጎይታ። በይንኹም ክትኮኑ ኣይሓድገኩምን እየ። መን ኢሉ? የሱስ። እዚ ጥሪት ኣምላኽ ኢና ኢሉ ዝነግረና ዘሎ ቃሉ ማለት እዩ። እዚ ሕሩይ ወለዶ ኢና። ሃሌሉያ። ናይ መንግስቲ ካህናት ኢና፣ ቅዱስ ህዝቢ ኢና፣ ጥሪት ኣምላኽ ኢና። ጓሳና እሱ እዩ። ንሕና ኸዓ ጥሪቱ ኢና፣ መጋስኡ ኢና ኸዓ ንሕና። ኣብ ትሕቲኡ ኢና ንመሓዳደር፣ ኣብ ትሕቲ ቃሉ ኢና ንመሓደር፣ ብኡ ኢና ንነብርን እንወሳወስን። በቃ ካልእ የብልናን። ብኻልእ ንወዳደሮ ዋላ ሓደ የብልናን። ብክርስቶስ እዩ ኩሉ። ኣብ ክርስቶስ እዩ ተጠቕሊሉ ዘሎ። ጥበብ፣ ኩሉ ክእለት ኣብ ክርስቶስ ኣሎ። እሱ ሃፍታም እዩ ብኹሉ። ኣብ ሰማይን ኣብ ምድርን ምሉእ ስልጣን ተዋሂብዎ የሱስ ንኣምላኽ ስለ ዘዕገበ። ስለ ዘዕገቦ፣ ፍጹም ኮይኑ ስለ ዝተረኽበ፣ ፍጹም ሰብ፣ ፍጹም ኣምላኽ ኮይኑ ስለ ዝተረኽበ ማለት እዩ። እግዚኣብሔር ኣምላኽ ይመስገን። ሃሌሉያ። ቃሉ ህያው እዩ። ንሕና እውን ከምኡ ኢና ማለት እዩ። እግዚኣብሔር ኣምላኽ ይመስገን። ሕጂ ድማ ኣብ ካልኣይ ቆሮንጦስ ክንርኢ ኢና። ካልኣይ ቆሮንጦስ ምዕራፍ 5 ጥቕሲ 19። ሃሌሉያ። ማለት ኣምላኽ ንዓለም ምስ ርእሱ ክዓርቃ ከሎ፣ እግዚኣብሔር ኣምላኽ ንዓለም ምስ ርእሱ ክዓርቃ ከሎ፣ ካብቲ ኣዳም ዝሓጦ ሓጢኣት፣ ኣዳም ሄዋን ኣብ ዓለም ምስ ተፈጥሩ፣ ብዛ ምድሪ ምስ ተፈጥሩ፣ ምስ ተባዝሑ፣ ነዚ ኣምላኽ ንዓለም ምስ ርእሱ ክዓርቃ ከሎ ብመን ገይሩ? ብክርስቶስ ገይሩ ክዓርቃ ከሎ ኣበይ ነበረ? ኣብ ክርስቶስ ነበረ እሞ በደሎም ኣይሓዘሎምን። ኣባና ኸዓ ቃል ዕርቂ ኣንበረ። ስለዚ ክርስቶስ ኢየሱስ ርእዩ ንዓና ዝርእየና በቲ ሕሉፍ ታሪኽና ኣይኮነን ንርአ ማለት እዩ። ናብ ክርስቶስ ምስ መጻና በቲ ናይ ክርስቶስ ነገር ብኡ ኢና ንርአ ማለት እዩ። ሕሉፍ ሓሊፉ ሓድሽ ኮይኑ ማለት እዩ። እግዚኣብሔር ኣምላኽ ይመስገን። ድሓር ግን ናብ ክርስቶስ ምስ መጻና ብክርስቶስ ብጸሎት ዕለት ዕለት ኣብ ቅድሚኡ ብምቕራብ ካብኡ ሓይሊ ብምውሳድ ጸጋ ብምውሳድ እናዓበና እናዓበና ናብ ምስሊ ኣርኣዩ ንዓቢ ማለት እዩ። እግዚኣብሔር ኣምላኽ ይመስገን። ስለዚ ንክርስቶስ ርእዩ ድርእየና ማለት እዩ። እዚ መንነተይ መን እዩ? ኢየሱስ ክርስቶስ እዩ መንነተይ ማለት እዩ። ብዙሕ ሰብ ከምዚ ባዕልና ጸደቕና ገለ እዩ ድመስሎ። ጸዲቕና ከም ትብሉ፣ ከምዚ ከም ትብሉ ንበሃል ኣይኮነን። ኢየሱስ ክርስቶስ እዩ ጽድቅና። ንሃና ጽዩቕ እዩ። ኢየሱስ ክርስቶስ ግን ካብቲ ሕሉፍ ታሪኽና ኣውፂና ማለት እዩ። ኣምላኽ ጻድቕ ዝኾነ ኣምላኽ ንሓጢኣተኛ ከም ሓጢኣት፣ ንዓማፂ ከም ዓማፂ ዘይርኢ፣ ንጻድቕ ብጽድቁ ዝፈርድ ኣምላኽ፣ እዚ ኣምላኽ እዚ ንክርስቶስ ርእዩ እንታይ ኣይገበረን ብለና? በደሎም ኣይሓዘበሎም። ኣባና ኸዓ እንታይ ኣንቢሩ? ቃል ዕርቂ ኣንበረ። ምድሓን ገይሩ። ተዓሪቕና ምስ ክርስቶስ፣ ሓድሽ ህይወት ጀሚርና ምስ ክርስቶስ። ነዚ እንታይ ክንብል ኣለና? ኩሉ ግዜ ምሕረት ዝተገብረለይ ሰብ እየ ክንብል ኣለና። እቲ ሕሉፍ ታሪኽ ምፅኡ እንድሕር ድኸሰካ ኣሎ ኮይኑ፣ ዓሌትካ እንዳምፀአ ዝኸሰካ ተደኣ ኣሎ ኮይኑ፣ ናይ ሕሉፍ ዝገበርካዮ ነገር እናምፀአ ዝኸሰካ እንተ ደኣ ኮይኑ፣ ንገሮ። ኣነ ምሕረት ዝተገብረለይ ሰብ እየ ኢልካ ክትነግሮ ይግባኣካ እዩ ማለት እዩ። ቻለንጅ ክትገብሮ ኣለካ ማለት እዩ። ኣስዋይ ኢኻ መንነትካ ፈሊጥካ ደው ትብል ማለት እዩ። ብክርስቶስ ምሕረት ዝተገብረለይ ሰብ እየ። ንክርስቶስ ርእዩ ንዓይ ይእኒ፣ ናብኡ ስሒብኒ፣ ናይ ምሕረት ገመዱ እዩ ስሒብኒ። በቲ ናይ ምሕረት ገመዱ ገይሩ እንታይ ገይሩ? ስሒብኒ፣ ኣጽዲቕኒ፣ ኣድሒንኒ፣ ናቱ ገይርኒ፣ ጥሪቱ ገይርኒ ንብል ማለት እዩ። ሳላ መን ኢና ረኺብናዮ እዚ ኩሉ? ሳላ ኢየሱስ ክርስቶስ። ኣሜን። ኣሜን። ስለዚ ህያው ቃሉ ኣብ ቀዳማይ ቆሮንጦስ ከዓ ክንርኢ ኢና። ቀዳማይ ቆሮንጦስ መልእኽቲ ጳውሎስ ናብ ሰብ ቆሮንጦስ ማለት እዩ። እግዚኣብሔር ይመስገን። ምዕራፍ 3 ጥቕሲ 23። ንስኻትኩምሲ ናይ ክርስቶስ ደኣ ኢኹም፣ ክርስቶስ እውን ናይ ኣምላኽ እዩ። ንሕና ናይ መን ኢና? ናይ ክርስቶስ ኢና። ክርስቶስ እውን ናይ መን እዩ? ናይ ኣምላኽ እዩ። ስለዚ እግዚኣብሔር ክርእየና ከሎ እንታይ ኢልና? ንክርስቶስ ርእዩ እንታይ ገይርዎም? በደሎም ኣይሓዘሎምን። ስለዚ እዩ ዓሪቕዎም። ብመን ገይሩ? ብክርስቶስ ገይሩ። ብክርስቶስ ገይሩ እንታይ ገይሩ? ዓሪቕና ማለት እዩ። ስለዚ ንሕና ናይ መን ኢና? ናይ ክርስቶስ ኢና ማለት እዩ። ኣይ ኣነ ደኣ ተለዊጠ፣ በቲ ናይ ቀደም ኣምፂኡ እንተ ደኣ ድኸሰካ ኣሎ ኮይኑ፣ ኣነ ደኣ ተለዊጠ፣ ኣነ ደኣ ከምዚ ኣተሓሳስባ እዩ ዘለኒ፣ ኣነ ደኣ እዚ እዩ ዘለኒ፣ ኣነ ናይ ክርስቶስ እየ ክንብል ኣለና ማለት እዩ። እዚ መንነትና ብክርስቶስ ሓድሽ ሰብ ከም ምኾንና፣ ዝተዓረቕና ከም ዝኾንና፣ በደልና ከም ዝገደፈልና፣ ብቓሉ ከም ዝነገረና፣ ዕርቂ ከም ዝገበረና፣ ከምቲ ንሕና ዝገበርናዮ ዕርቂ ንስኻትኩም ከዓ ግበሩ ክንብል ማለት እዩ። ናይ ዕርቂ ኣምባሳደራት ገይሩ ደው ከም ዘበለና ርኢና ኣለና። እግዚኣብሔር ኣምላኽ ይመስገን። ንስኻትኩም ሲ ናይ ክርስቶስ ደኣ ኢኹም። ክርስቶስ ከ ናይ መን እዩ? ናይ ኣምላኽ እዩ። ሓደ ወዱ ዝብለና፣ ሓደ ወዱ በጃ ሂብና ማለት እዩ። ዝኸበረ ነገር፣ ዝኸበረ ህይወት ስሌና ሓሊፉ ማለት እዩ። እግዚኣብሔር ኣምላኽ ንሕና ናይ ዘለኣለም ህይወት ክንረክብ ስምና ናይ ክርስቶስ ከም ንኸውን ዝገበረ ኢየሱስ ክርስቶስ እዩ ማለት እዩ። እግዚኣብሔር ኣምላኽ ይመስገን። ሃሌሉያ። መዝሙር ዳዊት ከዓ ሕጂ ክንርኢ ኢና። እግዚኣብሔር ኣምላኽ ይመስገን። ዳዊት ናይ ኣምላኽ ምዃኑ፣ ኣብ ዓይኒ ኣምላኽ ክቡር ምዃኑ ርኢናዮ ነርና። ሕጂ እውን ክንርኢ ኢና። እንታይ ከም ዝብለና መዝሙር ዳዊት 100 ጥቕሲ 3። ሃሌሉያ። መዝሙር ዳዊት 100 ጥቕሲ 3። እግዚኣብሔር ሲ ኣምላኽ ምዃኑ ፍለጡ። ንሱ ገበረና፣ ባዕላትና ኣይኮንናን። ንሕናስ ህዝቡን ኣባጊዕ መጓስኡን ኢና። እግዚኣብሔር ሲ መን ምዃኑ ፍለጡ፣ ኣምላኽ ምዃኑ ፍለጡ። ንሱ ገበረና፣ ባዕላትና ኣይኮንናን። ንሕናስ ህዝቡን ኣባጊዕ መጓስኡን ኢና። በቃ እቲ ክንብሎ ዝጸናሕና ኣብዚ ጠቓሊልናዮ ማለት እዩ። ብመን ከም ተለኮና ዳዊት ይፈልጥ ነይሩ። ድንቅን መስተንክርን ገይሩ ከም ዝፈጠሮ ዳዊት ይፈልጥ ነይሩ። ኣነ ፈልጥ ኢሉ፣ ዳስ ዋይ ዘመስግነካ፣ ኩሉ ግዜ ዘመስግነካ፣ ዳስ ዋይ ሓይለይ ዝሕደስ፣ ግብርታትካ እውን መስተንክር ምዃኑ እፈልጥ ነይሩ። እግዚኣብሔር ምዃኑ፣ መን ምዃኑ ፍለጥ፣ ኣምላኽ ምዃኑ፣ ኩሉ ዝኽእል ምዃኑ። ኣምላኽ ምዃኑ እንታይ ግበሩ? ፍለጡ። ምፍላጥ ኣድልዮ እዩ ማለት እዩ። ንሱ ገበረና፣ ባዕሉ እዩ ፈጢርና፣ ብምስሉ ገይሩ ፈጢርና። ባዕልና ኣይኮንናን መጺና ናብዚ ምድሪ። ብዙሕ ግዜ ኣበሃህላ ኣላ፣ ብጣዕሚ ድፈትዋ። እግዚኣብሔር ከም ዝፈጠረና እያ ትነግር ማለት እዩ። ግን ሕጅስ ኣነ ኤርትራዊ ኮይነ ተፈጢረ። ኣብ ኣፍታ ምድሪ ፈጢርኒ እግዚኣብሔር። ባዕለይ ዶ መጺአ ናብኣ? ኣይኮንኩን። እግዚኣብሔር እምበሪ ኣብኣ ፈጢርኒ። ስለዚ ብኤርትራዊ ምዃነይሲ ክወርደኒ የብሉን ማለት እዩ። ጥቕዓት ክወርደኒ የብሉን። ኣነ ኣይኮንኩን መጺአ ናብኣ፣ ንኣብነት ማለት እዩ። ብሃገሩ ደይኮርዕ የብልናን፣ ግን የለን እውን ኣብዚ ምድሪ። ግን ወይ ድማ ብዓሌቱ ካብ መን ከም ተወልደ እግዚኣብሔር እዩ ፈጢርዎ ንሰብ። ውሉድ ውህበት እግዚኣብሔር ስለ ዝበለና ማለት እዩ። ስለዚ እግዚኣብሔር እዩ ዝገብር፣ እግዚኣብሔር እዩ ዝፈጥር። ንሰብ ዝሰርሖ ንሱ እዩ ማለት እዩ። ባዕሉ ኣይኮነን መጺኡ። ስለዚ ንሰብ ከነኽብሮ ኣለና ማለት እዩ። ንሰብ ብዓይኒ ኣምላኽ ክንጥምቶ ኣለና ማለት እዩ። እዚ እግዚኣብሔር ኣምላኽ ምዃኑ ፍለጡ። ንሱ ገበረና፣ ባዕላና ኣይኮንናን፣ ንሕናስ ህዝቡን ኣባጊዕ መጓስኡን ኢና ኢሉ ዳዊት ኣብዚ እንታይ ይነግር ኣሎ? መንነቱ ይነግር ኣሎ ማለት እዩ። ከም ኣባጊዕ ከም ዝኾንና፣ ጓሳና እውን ንሱ ምዃኑ፣ ኣብ ኣምላኽ ዝኣምኑ ምዃኖም፣ እግዚኣብሔር ከም ዝደኮኖም፣ እግዚኣብሔር ከም ዝፈጠሮም፣ ክፈጥሮም ከሎ ድንቅን መስተንክርን ገይሩ ከም ዝፈጠሮም፣ እታ ናቶም። ሕጂ ዳዊት እንታይ ምስ እግዚኣብሔር ነብሱ ከም መዓራሪ ኣይንርእን ኢና። ኣምላኽ ሓፍ ከብሎ ንርእዮ። ንሱ ኸዓ ኣብ ትሕቲ ኣምላኽ ክኸውን ኢና ንርእዮ። እዚ ምስ ኣምላኽ እውን፣ ኣምላኽ ኣምላኽ እንዳበልና ምስ ኣምላኽ ክንመዓራረ፣ ክንመጣጠር፣ ሮንግሊ ርድኢት ክህልወና ኣይግባእን እዩ ማለት እዩ። በይኑ ክምለኽ ስለ ዝግብኦ ማለት እዩ። እንተ ደኣ ንሕና ማዕረ ኣምላኽ ኢና ኢልና ኮይና፣ ንሕና እውን ክንምለኽ ኢና ማለት እዩ። ተመሊስና ናብቲ ናይ ቀደም ክንምለስ ኢና ማለት እዩ። ስለዚ ብጣዕሚ ክንጥንቀቕ ኣለና በዚ ነገር እዚ እውን። ኣምላኽ ምዃኑ እንታይ ግበሩ? ፍለጡ። እሱ ኣምላኽ እዩ፣ በቃ ኣምላኽ እዩ። ቀና ኣምላኽ እኳ ደኣ። እግዚኣብሔር ኣምላኽ ምዃኑ ፍለጡ። ንሱ ገበረና፣ ባዕላትና ኣይኮንናን። ንሕናስ ህዝቡን ኣባጊዕ። እግዚኣብሔር ክጓስየካ ክንደይ ሰናይ፣ ናይ ኣምላኽ ክትበሃል ክንደይ ሰናይ። እኹል እዩ እሱ፣ እኹል እዩ እሱ። በቃ እቲ ናይ ዘለኣለም ህይወት ዝሃበና ብክርስቶስ ገይሩ እኹል እዩ። ካልእ ተወሳኺ ኣየድልዮን እዩ። ብባዕሉ እንታይ እዩ? እኹል እዩ። ልዕሊ ኩሉ እዩ እሱ ማለት እዩ። ልዕሊ ኩሉ ዘዕግብ እዩ። ስለዚ ከስተማስል የብለይን ኣነ። ንምንታይ ኣስተማስል? ኣብዚ ምድሪ እኮ ንቁሩብ ግዜ ምዃኑ እውን ነጊርና ኣሎ። እዛ ህይወት እዚኣ ግን ቀጻሊት ምዃና፣ የሱስ ዋጋ ከም ዝኸፈለላ፣ ናይ ክርስቶስ ምዃንና እግዚኣብሔር ነጊርና፣ ቃሉ ነጊርና። ስለዚ ናይ ዘለኣለም ህይወት ብምርካበይ እኹል እዩ። ኣብዚ ምድሪ ካልእ ዝደልዮ የብለይን። ካልእ ዘይረኸብክዎ ኢለ ሕኒን ድብለሉ የብለይን ማለት እዩ። ኣምላኽ ከም ድባርኽ፣ ከም ዝጓሲ፣ ኣባጊዑ ከም ዝኾንና፣ ከም ዝጓስየና፣ ዘድልየና ከም ዝህበና ንፈልጥ ማለት እዩ። ንሕና ኸዓ ፍለጡ ብለና ኣሎ ኣብዚ። ንዓ ንፈልጥ ኣለና ማለት እዩ። እኹል ምዃኑ፣ እቲ ናይ ዘለኣለም ህይወትሲ በቃ ከየደቀሰ፣ ድቃስ እውን ዘይረኸብኩ ኢልካሲ ተጉረምርመሉ ክኸውን ኣይግባኦን። ኣነ ሕጂ ብስራሕ ስለ ዝደክም ድቃስ ደሊ ማለት እዩ። ድቃስ ውሕደኒ ንብል። ከጉረምርም ግን የብለይ። ከዕርዮ እዩ ዘለኒ። ስኬጅዋለይ ከዕሪ ኣለኒ። ናብራይ ከዕሪ ኣለኒ። ከስተኻኽል ኣለኒ። ኣነ ከስተኻኽሎ ተዘይክኢለ ኸ እግዚኣብሔር ከስተኻኽለለይ። ጓሳይ እንዲሱ ንዑ ይልምኖ። ይመርሓኒ መንገዲ ንሱ። ንሱ ይኣልየኒ፣ ንሱ ይነግረኒ፣ ንሱ ይምህረኒ፣ ንሱ የስተኻኽለኒ። ናብኡ ግን ይእመን ማለት እዩ። ስለዚ ብምንም እኳ ክንጭነቕ፣ ከምዚ ደይኮንኩ፣ ከምዚ ደይኮንኩ ኢልና ንነብስና ኣብ ዘየድሊ ኸነውድቓ ኣይግባእን እዩ። ንሕና ክቡራት ኢና፣ በቃ ክቡራት ኢና ንሕና። በዚ ደስ ክብለና ይግብኦ እዩ። ኣሜን ዶ? ኣነ ክቡር እየ፣ በቃ ዕርፍ ክንብል ይግባኣና እዩ። በዚ ብክርስቶስ መንነትና ፈሊጥና ዕርፍ፣ በቃ ዝመፀ ይምፃእ፣ ዝኾነ ይኹን ኣምላኽ መገዲ ኣለዎ። ኣምላኽ መገዲ ኣለዎ፣ ይመርሕ እሱ። ካብ ዘለናዮ ከቢድ ዝመስል ከውፅኣና ንሱ ክእል እዩ። ስለዚ ንነብስና ኣቢዝ ኣይንግበራ። ብፍላይ ንእግዚኣብሔር ዘይፈለጥና እንድሕር ኣለና፣ ኣምላኽ የለን ንብል እንድሕር ኣለና፣ ንኣምላኽ ንፍለጦ፣ ክንፈልጦ ከዓ ንስዓቦ። መንነትና ንፍለጥ፣ ኣብ ቃል ኣምላኽ ንፍለጥ፣ ኣብዚ ህያው ቃል ኣምላኽ መንነትና ንፍለጦ። እዚ እንድሕር ፈሊጥና ንኻልእ ኣቢዝ ኣይንገብርን ኢና። ከምቲ ኣምላኽ ዝሪኦ ከምኡ ንሪኦ። ብኸምኡ ዘይከይድ ተሎ ከዓ ቃል ኣምላኽ ኣምፂና ተዳለኹም ኩኑ እዩ ዝብለና። ብቓሉ እንታይ ይኹን? እተዳለኹም ኩኑ። ክነረድእ ማለት እዩ። ዝመፃና ሕቶታት ክንምልስ ወትሩ ተዳለኹም ኩኑ ይብለና። እዚ ብቓሉ ኩሉ ግዜ እተዳለና ክንከውን ይግባኣና እዩ ማለት እዩ። እግዚኣብሔር ኣምላኽ ይመስገን። እስኪ ናብ መደምደምታ ክንከይድ ኢና። እግዚኣብሔር ኣምላኽ ይመስገን። ኢሳያስ ምዕራፍ፣ ትንቢት ኢሳያስ፣ ትንቢት ኢሳያስ ምዕራፍ 49። ጥቕሲ 5 ክንርኢ ኢና። እምበኣርሲ እቲ ኣነ ባሪኡ ክኸውን፣ ንያዕቆብ ናብኡ ክመልሶ፣ ንእስራኤል እውን ናብኡ ክእክቦ ኢሉ ካብ ማህፀን ጀሚሩ ዝደኮነኒ እግዚኣብሔር ይብል ኣሎ። ነግሮም ኣሎ ነቢ ኢሳያስ። ካብ ማህፀን ጀሚሩ እንታይ ገይርዎ? ደኪንኒ እዩ፣ ሰሪሕኒ እዩ፣ ኣዳሊኒ እዩ። ኣነ ከይፈለጥክዎ ከለኹ እዩ ዝብል ዘሎ። ሕጂ እንታይ ኢሉ? ካብ መጀመርታ ዝደንኮነኒ ኣምላኽ እዩ እዚ ኣምላኽ እዚ። እዚ ኣምላኽ እስራኤል፣ እዚ ኣምላኽ ያዕቆብ ካብ ማህፀን ጀሚሩ ዝደኮነኒ። ካብ ማህፀን ከይተፈለጥና፣ ኣብ ማህፀን ከይተሓሰብና ከሎ ዝፈለጠን ኣምላኽ ስለ ዝኾነ ማለት። እግዚኣብሔር እንታይ ምዃኑ ፍለጡ። ኣምላኽ ምዃኑ፣ ከኣሊ ምዃኑ፣ ክገብር ዝኽእል ምዃኑ፣ ዘይከኣል ዝኽእል ኣምላኽ ምዃኑ ፍለጡ። ሕጂ እንታይ ኢሉ? ኣነስ ኢሉ ኣብ ዓይኒ እግዚኣብሔር ክቡር እየ፣ ኣምላኸይ ከዓ ሓይለይ ኮነ። ኣነ ደኺመ፣ ኣነ ደኣ ሓጋዝ ዘይብለይ፣ ኣነ ደኣ ከምዚ እንዴ። ሕጂ ነቢ ኢሳያስ እንታይ ኢሉ? ኣነስ ኣብ ዓይኒ እግዚኣብሔር እንታይ ክቡር እየ ኢሉ። ኣነ ከዓ ብክርስቶስ ክቡር እየ። ብዓይኒ ኣምላኸይ ክቡር እየ። ኣነ ኣብ ዓይኒ እግዚኣብሔር ክቡር እየ። ኣምላኸይ ከዓ ሓይለይ ኮነ። ኢየሱስ ሓይልና እዩ። ስሙ ሓይልና እዩ። ርኢናዮ ኣለና። ዝተማቒርናዮ። ንዑ ረኣዩን ጣዕሙን። ሓይሊ ኣምላኽ ጣዕሙ። ንዑ ናይ ጎይታ ነገር ጣዕሙ ፍለጡ ክንብል ኣለና ማለት እዩ። ሰብ ኣብ ዓይኒ እግዚኣብሔር እንታይ እዩ? ክቡር እዩ። በቃ ክቡር እዩ። ስለዚ ንሰብ ብኸመይ ኢና ንመዝኖ ዘለና? ክቡር እዩ። ስለዚ ሊሚት ይሃልወና። ክንፈርድ ከለና ስኮ ሊሚት ይሃልወና። ብጣዕሚ ክንጥንቀቕ ኣለና። ሰብ ክቡር እዩ። ኣብ ዓይኒ እግዚኣብሔር ሰብ ክቡር እዩ። ክንጥንቀቕ ኣለና። ኣነ ክጥንቀቕ ኣለኒ። በቃ ቃሉ ተጠንቀቕ ብለኒ ኣሎ፣ ክጥንቀቕ ኣለኒ። በቃ ሰብ ክቡር ይብለኒ ኣሎ። ብባህልና ኸማን ሰብ ክቡር እዩ። ሎሚ ግን ሰብ ካንሰር ሓሚሙ እንተኢልካስ በቃ ኦይ ወሲዳቶ ዶ? ንመዓስ መዓልቲ ተዋሂቦ ኣሎ? ቅድም ኣብለካ ትሰማዕ። ክድሕን ኣይትጽልን፣ ክሓዊ ትጽልየሉን። እቲ ቃንዛ እኮ ከቢድ እዩ። ዝሓልፎ ቃንዛ እኮ ከቢድ እዩ። ትሰብቲ ንእሽተይ እኳ ትጽልየሉ፣ ንእሽተይ እኳ ናብ ኣምላኽ ኣይተቕርቦን። ክሓዊ እኳ ኣይትምነየሉን። ካብ ቃንዛ ክድሕን እኳ ኣይትምነየሉን። ብህይወት ክነብር፣ ብህይወት ኮይኑ ካብ ቃንዛ ሓራ ኮይኑ ንኣምላኹ ከምልኾ፣ ንኣምላኹ ክፈልጥ እኳ፣ ክድሕን እኳ፣ ተሓጎስ ኣምላኽ ኣባኻ ዘላ እኳ ኣብኡ ክትከውን ኣይትምነየሉን። በትን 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 ካንሰር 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 ስለ ዝተባህለስ ትለምሎማል። ኖ፣ ክቡር ሰብ እዩ። በቃ ተንበርኪኻ ዋላ ጽሊ። እቲ ኩሉ ዝኽእል ኣምላኽ እሱ ክረድኦ፣ እሱ ክሕግዞ። ሓደ ሓደ ግዜ ብዙሕ ገንዘብ እከብ፣ ግን ካብ ሕማም ኣይድሕንን። ስለዚ እቲ ብዝሒ ገንዘብ ኣይኮነን ነድሕኖ፣ እሱ ከድሕኖ ክእል እዩ። ብሓኻይም ትግብኡ ሕክምና እግዚኣብሔር በቶም ሓኻይም ገይሩ ሰርሕ። ዋና ናይቲ ፈውሲ ግን ኣብ ኢድ ኣምላኽ እዩ ዘሎ ማለት እዩ። በቲ ገንዘብ ገይሩ እውን ክጥቀም ይኽእል እዩ። ገሊኡ ግን ተኣኪቡ እዚ ናቲ ንኸውን ማለት እዩ። ስለዚ ክንውከሎ የብልናን፣ ንገንዘብ ክንውከሎ የብልናን። እቲ ዝሓመመ እውን ገንዘብ ዘይብለይ፣ ከምዚ ዘይብለይ ደይኮነ፣ ናብ ኣምላኽ መጀመርያ ናብ ኣምላኽ ከእዊ፣ ናብ ኣምላኽ ክምህለል። እቶም ንሰምዕ ከምኡ ናብ ኣምላኽ ክንምህለል፣ ናብ ኣምላኽ ከነቕርቦም። ብፍላይ ንሕና ዝደሓና በሃል ዓሌት ኣምላኽ ዝኾነ። በቲ ሕማም ክንደሃል የብልና። ናባና ምስ ክመጽእ እውን ኸዲ ፖሲብል ብዙሕ መከራ ክንሓልፍ ስለ ዝከኣል ማለት እዩ። እዚ ክንስንብድ ዘይኮነስ እንታይ ክንገብር? ክንጽሊ። ኣምላኽ ምዃኑ መልክዕና፣ ኣምላኽ ምዃኑ ፈውስና፣ ኣምላኽ ምዃኑ ኩሉ ነገራትና። ምድሓን እውን ተረኺብናስ እኹል እዩ በቃ። ካልእ ንደልየሉ የብልናን ክንብል። ናብ ሞት ዘብጽሕ ነገር እውን ተመጸስ እቲ ምድሓን ድሕር ረኺብናስ እኹል እዩ በቃ። እቲ ናይ መወዳእታ ሓጎስ፣ ደስታ፣ ሓጎስ፣ ሰላም እሱ ስለ ዝኾነ ማለት እዩ። ስለዚ ንሕና ኩሉ ግዜ በዚ ኢና ክንሓስብ ዘለና። ስለዚ ነቢ ኢሳያስ እንታይ ኢሉ? "ኣነስ ኣብ ዓይኒ እግዚኣብሔር ክቡር እየ።" ሰባት ዘዋርዱኻ እንተ ደኣ ሃልዮም፣ ዘቃልሉኻ እንተ ደኣ ሃልዮም ኮይኖም፣ "ኣነ ኣብ ዓይኒ እግዚኣብሔር ክቡር እየ" ክንብል ክንክእል ኣለና ማለት እዩ። ነዚ ክንገብር ከዓ ቃሉ ክንሕዝ ኣለና ማለት እዩ። That's why ኣብ ኤፌሶን ምዕራፍ 6 "ሓቋቑኹም ኣደልድሉ፣ ተዓጠቑ፣ ናይ መንፈስ ሰይፊ ቃል ኣምላኽ ሓዙ።" እንታይ ግበሩ? ቃል ኣምላኽ ሓዙ። የሱስ ክርስቶስ ንሰይጣን ቃል እናውፀ እዩ ዝነግሮ ዝነይሩ። "ኣምላኸይ ዝሃበኒ ቃል እዚ እዩ፣ ኣምላኸይ ዝበለኒ እዚ እዩ፣ ኣንታ ሕማም ንስኻ ድማ እዚ ትብለኒ ኣለኻ። ኣምላኸይ በዞም ሓካይም ገይሩ፣ በቲ ንሶም ዝህቡኒ መድሃኒት ገይሩ ከሕውየኒ እኽእል እዩ። ኣምላኸይ እዩ ዋና ናይ ኩሉ ፍጥረት። እሱ ደኮነና፣ እሱ ገበረና፣ ባዕላትና ኣይኮናን፣ ምንጪ ኩሉ እሱ እዩ" ክንብል ማለት እዩ። ውሽጥና እምነት ክምላእ፣ ዋልታ እምነት እንታይ ግበሩ? ኣልዕሉ። ብእምነት ክንቃለሶ፣ ዝመፀ ይምፃእ፣ ብዓሌት ይኹን ብተፈላለየ ነገር፣ ብመልክዕ ይኹን ዝመፅእ፣ ብእምነት ክንቃለሶ፣ ኣምላኽና ሒዝና ክንስዕሮ እዩ ዝግባኣና ማለት እዩ። ስለዚ መንነትና ወይ ኣብ ዓይኒ እግዚኣብሔር ንሕና እንታይ ኢና? ክቡራት ኢና። መን ከምኡ ኢልና? ቃሉ። ብቃሉ ኣረጋጊጽና ኣለና። ንሕና ኣብ ቅድሚ እግዚኣብሔር እንታይ ኢና? ኣብ ዓይኒ እግዚኣብሔር ክቡራት ኢና። እቲ ዝኸበረ ዋጋ ከዓ ዝተኸፈለልና ኢና። እግዚኣብሔር ይመስገን። ስለዚ ብክርስቶስ እንታይ ኢና? ውፅኣት ሓራ ኢና ዝብል ከዓ ክንርኢ ኣለና። ሓደ ሓደ ግዜ ሰባት ክፈርዱኻ ከለዉ ልክዕ በቃ እቲ ብክርስቶስ መንነትካ ይዝንግዕዋ ማለት እዩ። ክንዝንጋዕ ኣይግባኣናን፣ ብፍላይ ንሕና ኣመንቲ ማለት እዩ። ኤልወይስ ኣብ ትሕቲ ናይ እግዚኣብሔር ሓለዋ፣ ኣብ ትሕቲ ናይ እግዚኣብሔር ክእለት ብክርስቶስ ከመይ እዩ ክኸውን ዘለዎ ክንጽሊ እዩ ዘለና። መስመሩ ዝኸደ እንተ ደኣ ሃልዩንሲ ክንጽሊ እዩ ዘለና ማለት እዩ። ናብ ኣምላኽ ክነቕርቦ ማለት እዩ። ዝወፀ እውን እንተሎ፣ ካብቲ መጓሰ እውን ዝወፀ ዋላ እኳ እንተኾነሲ ክንጽሊ መጀመርያ። ክነዋርዶ ገለ ዘይኮነስ ክንጽሊ፣ ብዓይኒ ፍቕሪ ክንሪኦ፣ ብቓሉ ሒዝና ክንጽሊ። ተግሳጽ ተድልዮ እንተኾይኑ እውን ፊት ንፊት ትግስጾ ብቓል ኣምላኽ ጌርካ ማለት እዩ። እቲ ቃል ኣምላኽ ሓይሊ ኣለዎ። እቲ ቃል ኣምላኽ ፈውሲ እዩ፣ ይፍውስ እዩ፣ ሰባት ይመልስ እዩ፣ የቕንዕ እዩ ቃሉ። ሮሜ ምዕራፍ 8 ጥቕሲ 1 ክንርኢ ኢና። ውፅኣት ሓራ ምዃንና። ብዙሕ ግዜ ርኢናዮ ክንከውን ንኽእል ኢና፣ ግን ቃሉ ዋላ ተደጋግምናዮ ጽቡቕ እዩ። ሕጂ ኣብ ክንታይ ኩነታት ኣለኹም ኣነ ኣይፈልጥን እየ። ነዚ እዚ ቃሉ ክንዛረቦ ጽቡቕ እዩ፣ እንደጋግሞ ዋላ ዘይጽገብ እዩ፣ ኣይጽገብን እዩ። ብእንጀራ ጥራሕ ኣይንበርን እዩ። እንጀራ ክትጥቀም፣ ዝብላዕ መግቢ ክትጽገብ ይከኣል ይኸውን። ቃል ኣምላኽ ግን ኣይጽገብን። ሽውሃትካ ኩሉ ግዜ ሃህ ኢልካ እዩ። ብፍላይ ምስ ጠዓምካዮ ማለት እዩ። ምስ ጠዓምካዮ ኩሉ ግዜ ብጽምኣት ኢኻ ትሪኦ ማለት እዩ። 8 ጥቕሲ 1 ከምዚ ይብል፣ እምበኣርሲ ሕጂ ነቶም ብክርስቶስ የሱስ ዘለዉ ኩነኔ የብሎምን ይብለና ማለት እዩ። ነቶም ብክርስቶስ የሱስ ዘለዉ፣ ነቶም ኣመንቲ፣ ነቶም ምስ ክርስቶስ ኮይኖም ዝመላለሱ ዘለዉ፣ እቶም ብክርስቶስ ዝኣመኑ፣ እቶም ዓሌት ኣምላኽ ዝኾኑ፣ ብክርስቶስ ዓሌት ኣምላኽ፣ መጓሰ ኣምላኽ ዝኾኑ፣ ንዕኦም ኩነኔ የብሎምን እዩ እግዚኣብሔር ኣምላኽ። ስለምንታይ? ብክርስቶስ ኮይኑ ማለት እዩ። ሮሜ ምዕራፍ 8 ጥቕሲ 33 ከዓ ክንሪኣ ኢና። ሮሜ ምዕራፍ 8 ጥቕሲ 33፣ ነቶም ሕሩያት ኣምላኽሲ ሓሪና ምሽ ኢልና ጸኒሕና፣ ሕሩይ ወለዶ ኢልና ምሽ ኣብ ጴጥሮስ ርኢና፣ ሓሪና መን? የሱስ። ክንድሕን ፈትዩ በቃ ኣድሒንና፣ ተገሊጽልና፣ ምግላጽ መጺኡ ናባና። ስለዚ እንታይ ይብል ኣሎ? ነቶም ሕሩያት ኣምላኽሲ ዝኸሶም መን እዩ? ኣምላኽ እዩ እቲ ዘጽድቕ። ሕጂ ኣምላኽ እዩ እቲ ዘጽድቕ። ጽድቂ ክርስቶስ እዩ ንዓና ህያዋን ክገብረና ዝኽእል። ጽድቂ ክርስቶስ ፍጹም ጻድቕ ኮይኑ፣ ኣበር ዘይብሉ ኮይኑ፣ ንኣምላኽ ዘዕገበ መስዋእቲ ስለ ዝኾነ ኢና ነቶም ሕሩያት ኣምላኽ ዝኸሶም መን እዩ? ዝኸሰኩም ተሎ ኣነ ናይ የሱስ እየ በሎ። ደው በሉ። ብሕሉፍ ታሪኸይ ኣይትምዘነኒ፣ ብሕሉፍ ታሪኸይ ኣይትርኣየኒ በልዎ። እግዚኣብሔር ኣምላኽ ይመስገን። ገላትያ ከዓ ክንርኢ ኢና። ገላትያ ምዕራፍ 5 ጥቕሲ 1። ሓራ ምእንቲ ክከውንሲ ክርስቶስ ሓርነት ኣውፂኒ እዩ። ስለዚ ኢሉ ኣብዚ ሂብና ኣሎ ክንገብሮ ዘሎ። ጽንዑ ብለና። ጽንዑ። ኣብ መን? ኣብ ቃል ኣምላኽ። ብመን? ብቓል ኣምላኽ። ጽንዑ። ከም ብሓድሽ እውን በርዑት ባርነት ኣይትቀረኑ። በርዑት ባርነት ከም ብሓድሽ ኣይትቀረኑ። በቲ ዓለማዊ ዝኾነ ኣተሓሳስባ ብኡ ኣይትመላለሱ። ክንሪኣ ኢና ኣብቲ መወዳእታ ክንሪኣ ኢና። ቲቶስ እሞ ክንርኢ ቅድም። ቲቶስ ምዕራፍ 2፣ ቲቶስ ምዕራፍ 2 ጥቕሲ 14። የሱስ ክርስቶስ ካብ ዓመፃ ዘበለ ምእንቲ እንታይ ይገብረና? ሓራ ከውፅኣና፣ ንርእሱ እውን ንሰናይ ግብሪ ዝቐንእ ገንዘቡ ዝኾኖን ህዝቢ ምእንቲ ኸንጽህ ኢሉ ነፍሱ በጃና ኣሕለፈ። ንሰናይ ግብሪ። ንሕና ንምንታይ ክኸውን? ንሰናይ ግብሪ። ንመን? ንክርስቶስ ክንከውን። ንርእሱ ንሰናይ ግብሪ ዝቐንእ ገንዘቡ ዝኾኖ ህዝቢ ምእንቲ ኸንጽህ ኢሉ ነፍሱ በጃና ኣሕለፈ ይብለና። እግዚኣብሔር ኣምላኽ ይመስገን። እዚ ሮሜ ክንሪኣ ኢና ሕጂ። ሮሜ ምዕራፍ 12 ኩላህና ንፈልጣ ቃል ክትከውን ትኽእል እያ፣ ግን ብጣዕሚ ኣዝያ። ምዕራፍ 12 ጥቕሲ 2 ኢና ክንሪኣ። እቲ ሰናይ ዝገብሩ ምሽ ኢልና ኣብዚ ሰናይ ግብሪ ዝቐንእ ገንዘቡ ክንከውን ኢሉ። እቲ ሰናይን ባህ ዘብልን ምሉእ ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩ ብምሕዳስ ሓሰብኩም ተለወጡ እምበር ነዛ ዓለም እዚኣ ኣይትምለሱ። ስለዚ በቲ ዓለም ትኸዶ ንሰብ ክንሪኦ የብልናን እያ ደልያ ሕጂ እዚኣ ዘለኹ። ምሕዳስ ሓሳብና ክንልወጥ ኣለና። ብቓል ኣምላኽ ክንልወጥ ኣለና። በቲ ዝሃበና ቃል ንዑ ሒዝና ብኡ እናነበርና ክንልወጥ ኣለና። ኣረኣእያና ኣብ ወዲ ሰብ ክቕየር፣ ክልወጥ ኣለዎ። ብባህሊ ካልእ ነገር ተጸኒሑ ሬሲስት ዓይነት ዝተዳሃሊ ኮይኑ ክንድርብዮ ኣለና ማለት እዩ። እቲ ኣረጊት ሰብነት ቀንጢጥኩም ደርብዩ። እግዚኣብሔር ከዓ ይሕግዝ እዩ። መዓስ ኢና ፍጹማት ንኸውን? የሱስ ክርስቶስ ምስ መጸ። ግን ወትሩ ንሕልንን እንጽዕርን ክንከውን እግዚኣብሔር ይደለና። እግዚኣብሔር ኣምላኽ ብርኽ የብልኩም። ሃሌሉያ። ኣትሊስት ህይወትኩም ብክርስቶስ ክብርቲ ምዃና፣ ህይወትኩም ናይ ክርስቶስ ምዃና ፍለጡ። ክብርቲ ምዃና። ስለዚ በቃ እሳ እኽልቲ እያ። ብክርስቶስ ኣነ ክቡር እየ ኢልና እንተ ደኣ ኸይድና፣ እንተ ደኣ እዚኣ ጽቡቅ ጌርና ውሽጥና እንተ ደኣ ሒዝናያ፣ ንዝመጸ ይምጻእ ስትረስ ይኹን ዝተፈላለዩ ነገራት ቻሌንጅ ክንገብሮ ንኽእል ኢና ማለት እዩ። ብፍላይ ከም ኣመንቲ ማለት እዩ። እግዚኣብሔር ኣምላኽ ይመስገን። ስለዚ ኣብ ዓይኒ ኣምላኽ ድንቅን መስተንክርን ገይሩ ፈጢርኩም እግዚኣብሔር። ብክርስቶስ ከዓ ሓድሽ ፍጥረት ክትኮኑ፣ ብክርስቶስ ከዓ ፍሉያት ክትኮኑ፣ ሕሩይ ወለዶ ክትኮኑ፣ ንኣምላኽ ዝተሓረኹም ክትኮኑ፣ ንክርስቶስ እትነብሩ ክትኮኑ። ሎሚ ክርስቶስ ከምቲ ንዓይ ዝገለጸለይ፣ ከምቲ ንሕዋተይ ዝገለጸ፣ ከምቲ ንኣመንቲ ኢልና ንሓስቦ ዝተገልጸ ኣምላኽ ክትቅበልዎ ሎሚ፣ ክትፈልጥዎ ሎሚ፣ ዕረፍቲ ክትረኽቡ፣ ኣብ ኣምላኽ ከመይ ምዃና ህይወትኩም ክትፈልጡ፣ በዚ ድማ ክትመላለሱ እግዚኣብሔር ኣምላኽ ይሓግዝኩም። እግዚኣብሔር ኣምላኽ ምሳኹም ይኹን። ብነገር ኩሉ እግዚኣብሔር ምሳኹም ይኹን። ተባረኹ፣ ኩላትኩም ተባረኹ። ተባሪኽኩም ድማ ንበረኸት ኩኑ፣ ንክብሪ ኩኑ። ብኢየሱስ ክርስቶስ ስም ጸለይኩ። ኣሜን። ተባረኹ። ኣሜን። ፕሮግራምና ወዲእና ኣለና።